ሰላም፣ ከመይ ትኾኑ? ሰላም ክትህሉ በዓል ሙሉእ ተስፋ እየ። ምሳኹም ዘለኹ ሚሊ ቶቶ ካብ ቶቶ ትሬድስ እየ። ብድሕሪ ነፍሲ ወከፍ ዕዉት ትሬደር ዘስካሕክሕ ዛንታ ዝሓቖፈ ትራጀዲ ዝኾነ መጽሓፍ ኣሎ። ኣብዚ መጽሓፍ እዚ ገለ ካብ ዘለዉ ማለት እዩ፣ ዕዉታት ትሬደራት ድሕሪ ሰቦም ዝደቀስሉ፣ ቅድሚ ሰቦም ዝተስእሉ፣ ፍርቂ ለይቲ ዝደቀስሉ፣ ለይቲ ሰዓት 5፣ ሰዓት 4 ዝተስእሉ ወቕትታት ኣሎ። ምናልባት እውን ክኾነለይ ኢሎም ካብ ሰባት ተለቂሖም፣ ካብ መቕርበይ ዝብልዎ፣ ካብ ፈታውየይ ዝብልዎ ሰብ ገንዘብ ተለቂሖም ኣብ ብሮከር እትዮም ትሬድ ምስ ገበሩ ዝኸሰርሉ ዛንታ ኣሎ። ምናልባት ሰባት ፋሚሊ ስድራ ቤት ንኸይርእይዎ ሻወር እንዳወሰድካ ትበኽየሉ ወቕትታት ኣብዚ መጽሓፍ እዚ ይርከብ ማለት እዩ። ግን እዞም ዕዉታት ንብሎም ዘለና ትሬደራት በዚ ትራጀዲ ዝኾነ ህይወት ተስፋ ኣይቆርጹን እዮም። ምኽንያቱ ተስፋ ምቑራጽ ከም ኣማራጺ ኣብ መጽሓፎም ኣይተጻሓፈን። ተስፋ ምቑራጽ ኣብ ህይወቶም ከም ኣማራጺ ኣይኮነን። ስለዚ እንድሕር ደኣ ከምዚ ዓይነት ማይንድሰት ተልዮም ደቂ ሰባት ወይ ከዓ እዞም ናይ ዓወት መንፈስ ዝተጓናጸፉ ሰባት እዚኣቶም እንተ ብነጻ እንተ ብገንዘብ ናብዚ ትሬዲንግ ዓለም ዕድል ክወሃቦም ክኽእል ኣለዎ ኢለ ኣነ ኸዓ ፐርሰናሊ ይኣምን ማለት እዩ። እንድሕር ደኣ ተስፋ ምቑራጽ ከም ኣማራጺ ዘይትወስድዎ ተኾንኩም፣ እሞ ኸዓ ኣብ ህይወትኩም ካብዚ ዘለኹም ሕጂ ዝሓሸ ሰብ ክኸውን ይግብኣኒ እዩ፣ ክኸውን እየ ኸዓ ኢልኩም ትኣምኑ ሰባት ተኾንኩም፣ እዚ ሜንተርሺፕ ንዓኹም እዩ። ናይ ዓወት መንፈስ ዝተጓናጸፉ ሰባት ተስፋ ምቑራጽ ከም ኣማራጺ ኣብ ታሪኽ ህይወቶም ዝተጻሓፈ ኣይኮነን ካብ ዘበለኒ ነገር፣ ነዚ ሜንተርሺፕ ከዓ ዝተወሰነ ክፋሉ ነፃ ንክንገብሮ ኢንስፓየር ዝገበሩ ካብ ዘባራትዑኒ ሰባት ኣብ መንጎኹም ኣማን ዝበሃል ሓውና ናይ ሳምቡእ ካንሰር እንዳተቃለሰ ህይወት ንምቕያር ብዛዕባ ትሬዲንግ ዘጽንዕ ዘሎ ሰብ ኣሎ ማለት እዩ። በዚ ኣጋጣሚ እግዚኣብሔር መሓርካ ክብሎ ይደሊ። ብተወሳኺ ንስኻትኩም እውን ተስፋ ክትቆርጹ ከም ዘይብልኩም፣ ዕዉታት ሰባት ተስፋ ምቑራጽ ከም ኣማራጺ ከም ዘይወስድዎ ከዘኻኽረኩም እፈቱ። እዚ ሎሚ ንመሃሮ ዘለና ትምህርቲ ንዓኻትኩም ከም እግሪ መትከሊ ብዛዕባ ትሬዲንግ ከዓ ዓሚቕኩም ንኸተጽንዑን ንክትመሃሩን ክሕግዘኩም ይኽእል እዩ። ብተወሳኺ ከዓ እንድሕር ደኣ ካብ ፊኒስትራ ወፂና፣ ካብ ብመስኮት ምርኣይ ወፂና፣ ብማዕጾ ኣቲና ናብዚ ናትካ ሜንተርሺፕ ጆይን ክንገብር ኢና እንድሕር ደኣ ተልኩም ከዓ እታ ክትገብሩ ትኽእሉ ኢኹም። ኣብዚ ናይ ፔይድ ዝኾነ ወይ ከዓ ብክፍሊት ንመሃሮ ሜንተርሺፕ ጆይን ክትገብሩ ትኽእሉ ኢኹም። ክልተ ዓይነት ሜንተርሺፕ እዩ ዘለኒ። እቲ ሓደ ስታንዳርድ ሜንተርሺፕ ይበሃል፣ እቲ ሓደ ከዓ VIP ሜንተርሺፕ ይበሃል። ስታንዳርድ ሜንተርሺፕ እቲ ብዋጋ መጠን ክትሪኦ ከለካ ዳሓሸ ናይ 6 ወርሒ ኮርስ ወይ ከዓ ስልጠና ወይ ሜንተርሺፕ ኢልኩም ክትፅውዕዎ ትኽእሉ ኢኹም፣ ብቕልል ዝበለ ማለት እዩ። ንህቦ ስልጠና እዩ። እቲ VIP ዝበሃል ከዓ ንሓደ ዓመት ዝኸይድ ናይ ትሬዲንግ ስልጠና እዩ ማለት እዩ። ሓደ መሪፅኩም ትምህርቲ ክትመሃሩ ትኽእሉ ኢኹም። ሙሉእ ሓበሬታ ኣብ ታሕቲ ኣብ ሊንክ ክገድፈልኩም እየ። ኣብ ቴሌግራም ግሩፕ እውን ክትረኽብዎ ትኽእሉ ኢኹም። ብተወሳኺ ሓደ ክሓልፈኩም ዘይብሉ ነጥቢ እንታይ ኣሎ? እዚ ቪድዮ ሎማዓንቲ ትርእይዎ ዘለኹም ኣበየናይ ክፋል ብዘየገድስ ማለት እዩ። ነዚ ቪድዮ እዚ ኣመልኪቱ PDF ክሰደልኩም እንተኾይነ፣ ጽሑፍ ክሰደልኩም እንተኾይነ፣ ዕዮ ገዛ ክሰደልኩም እንተኾይነ፣ ምናልባት ኣብ ዩቲዩብ ትርእይዎ ስለ ዘለኹም ማለት እዩ። ካብዚ ዩቲዩብ ናብዚ ኣብ ላዕሊ ትርእይዎ ዘለኹም ቴሌግራም ግሩፕ ኣቲኹም ጆይን ብምግባር እቲ ዕዮ ገዛን እቲ PDFን ክትረኽብዎ ትኽእሉ ኢኹም። ስለዚ እዚ ቪድዮ እዚ እንድሕር ትርእይዎ ተሊኹም ምርኣይ ጥራይ እኹል ኣይኮነን። ዝወሃበኩም ዕዮ ገዛ ኣብዚ ቴሌግራም ግሩፕ ኣሎ። ዝወሃበኩም PDF ተወሳኺ ሓበሬታ ኣብዚ ቴሌግራም ግሩፕ ኣሎ ማለት እዩ። ስለዚ ኣብኡ ከዓ ጆይን ተዘይገርኩም እዚ ትምህርቲ ብዝግባእ ትከታተሉ የለኹም ማለት እዩ። እዚ ኣነ ዝምህረኩም ትምህርቲ ፋይናንሻል ኣድቫይስ ኣይኮነን። ንትምህርቲ ምኽንያት እንድሕር ደኣ ትሬድ ክትገብሩ ተኾንኩም፣ ኣብ ሓቀኛ ገንዘብ ትሬድ ክትገብርሉ ተኾንኩም፣ ናይ ባዕልኹም ሪሰርች ክትሰርሑ ኣለኩም፣ ናይ ባዕልኹም መጽናዕቲ ክትሰርሑ ክትኽእሉ ኣለኩም ማለት እዩ። ናብቲ ትምህርቲ ከሕልፈኩም እየ። ሰናይ ዕድል። የቐንየለይ። ሰላም፣ ከመይ ትኾኑ? ሰላም ክትህልዉ ተስፋ ይገብር። ከምቲ ልሙድ ኣብ ከባቢኹም ሻይ ቡን ቅርብርብ ኣቢልኩም ነዚ ቪድዮ ሪላክስ ኮንኩም ማይ እንዳሰተኹም ጀምርዎ ኢኹም። ICT for Beginners in ትግርኛ መሰረታዊ ትምህርቲ ናይ ICT ዝሓዘሉ ተኸታተልቲ ቪድዮታት ኢና ንርኢ ዘለና። እዚ ራብዓይ ክፋል እዩ ማለት እዩ። ሊኩዲቲ ብዝብል ኣርእስቲ ኢና ሎማዓንቲ ክንዘራረብ ወይ ከዓ ክንመሃር ማለት እዩ። ሶ ናብቲ ትሕዝቶ ከብለኩም እዩ። ዌል፣ ንምጽንዑ ክጥዕመኩም መታን ኣብዚ ቪድዮ ዝዘራረበሎም ኣርእስትታት ወይ ከዓ ዋና ዋና ዝኾኑ ኣርእስትታት ክንርኢ ኢና ማለት እዩ። ኣብ መጀመርያ ብዛዕባ ትሬዲንግ ኦርደርስ ክንርኢ ኢና ማለት እዩ። ትሬዲንግ ኦርደርስ፣ ዝሓለፈ ከም ዝተዘራረብናሉ ብዛዕባ MT5፣ MT4 ትሬዲንግ ቪው ተዘራሪብና ነርና። ብዛዕባ ትሬዲንግ ኦርደርስ ከመይ ጌርና ኢና ባይ ወይ ከዓ ሴል ክንገብር ንኽእል ዘሎ ኣማራጺታትን ንዓኻትኩም ብዝምጥን መልክዑ ክንዘራረብ ኢና ማለት እዩ። ምስ ኣርእስትና ከም ዝኸይድካ ምስ ሊኩዲቲ ኣተሓሒዝና ክንመሃር ኢና ማለት እዩ። ብተወሳኺ ሊኩዲቲ እንታይ እዩ ወይ ከዓ ሊኩዲቲ ኮንሰፕት እንታይ እዩ ብICT ብዝመሃሮ መልክዕ ክንርኢ ኢና ማለት እዩ፣ ወይ ከዓ ክንመሃር ኢና። ድሕሪኡ liquidity runs and stop hunts ዝበሃል ኣንቀሳቕሳ ናይ ማርኬት፣ ናይ ማርኬት ሜከርስ ወይ ከዓ ናይ IPDA እውን ክንርኢ ኢና ማለት እዩ። ምክንያቱ ከም ተዘራረብናሉ ንሕና ምስ ስቶም ባንክታት ወይ ከዓ ምስ ቢግ ኢንስቲቱሽንስ ኢና ትሬድ ንገብር። ከመይ ጌርና ንዓቶም ተኸቲልና ትሬድ ንገብር ከዓ ተዘራሪብና ነርና ማለት እዩ። ገና እውን ክንቅፅል ኢና፣ ብዙሕ ዓሚቕና ክንመሃር ኢና ማለት እዩ። ድሕሪኡ how to use them in our analysis፣ ከመይ ጌርና ነዚ ናይ ሊኩዊዲቲ ኮንሰፕት ተጠቂምና ትሬድ ክንገብር ከዓ ኣብ ትሬዲንግ ቪው ኣትየ ከርእየኩም እየ ማለት እዩ። ስለዚ ክሳብ መወዳእታ ምሳይ ተኸታተሉ ኢኹም። ብተወሳኺ እዚ ቪድዮ ነዊሕ ክብል እዩ፣ ግን ፎሬክስ ትሬዲንግ ቀሊል ሞያ ኣይኮነን። ኣቐዲምና ከም ተዘራረብናሉ ማለት እዩ፣ ኣብቲ ምእተዊ ቀሊል ኣይኮነን፣ ግን ከዓ ምስ ግዜ ፅቡቕ ዝኸፍለካ ሞያ እዩ ማለት እዩ፣ ወይ ከዓ ስራሕ እዩ ማለት እዩ። That's why ግዜ ሂብኩም ክትከታተሉኒ ይዕድመኩም። ናብቲ ትሕዝቶና ንኽድ። ኦኬ፣ መጀመርያ ትሬዲንግ ኦርደርስ እንታይ እዩ? ትሬዲንግ ኦርደርስ ማለት ባይ ወይ ከዓ ሴል ክንገብር ከለና ኦርደር ኢና ንገብር ዘለና፣ ወይ ከዓ ኣብቲ ማርኬት ንክንኣቱ ኢና ትእዛዝ ንህብ ዘለና ማለት እዩ። ሕጂ በየናይ መልክዕ ኢና ኦርደር ክንገብር ንኽእል? ትሬድ ክንገብር ከለና በየናይ መልክዕ ኢና ትሬድ ክንገብር ንኽእል ዝብል ኣርእስቲ ኣለና ኣብዚ ከም ትሪእዎ ዘለኹም ማለት እዩ። So there are two main type of orders ብለና ኣሎ። ኣብዚ ክልተ ዓይነት ኣተኣትዋ እዩ ዘሎ። ናብ ማርኬት ባይ ወይ ከዓ ሴል ክትገብር ከለኻ ብክልተ መልክዕ ኢኻ ክትኣቱ ትኽእል ብለና ኣሎ ማለት እዩ። ሕጂ እቲ ቀዳማይ ማርኬት ኦርደርስ እዩ ማለት እዩ። An order instantly executed against a price that your broker has provided። ሕጂ እንታይ ማለት እዩ? ኣብ ዝሓለፈ ብዛዕባ MT5 ክንመሃር ኮልና ነጊረኩም ነይረ ማለት እዩ። ማንዋሊ ኢኻ እንታይ ዝበሃል ትገብር፣ ባይ ወይ ሴል ትገብር። እቲ ስቶፕ ሎስ ናትካ ትውስኖ ባዕልኻ። ስቶፕ ሎስ ምስ ገበርካ ኸ ንኣብነት ብሓደ ስቶፕ ሎስ ትኣቱ ኮንካ ብሓደ ስቶፕ ሎስ ትኣቱ። እንታይ ማለት እዩ? ንኣብነት ማርኬት እንድሕር ከምዚ ኢሉ ከምዚ ኢሉ ኣብዚ ዘልዩ ወይ ከዓ ከምዚ ኢሉ ብዝሕር ሃልዩ ማንዋሊ ሴል ትገብር፣ ታሕቲ ሒዝካ ወርድ ማለት እዩ። ባይ ትገብር፣ ንላዕሊ ሒዝካ ወፅእ ማለት እዩ። ማንዋሊ እዚ ማለት እዩ። ሕጂ እዚ ዓይነት ኣጠቓቕማ ኣለና እዩ ማለት እዩ። ከም ትሪእዎ ኣብ ናትኩም ብሮከር ወይ ከዓ ኣብ ዴሞ ዲኹም ኣብ ላይቭ ትሬዲንግ ትጥቀምሉ ዘለኹም ናትኩም ብሮከር ማለት ተሪኢኹሞ ቢድ ኣለና፣ ኣስክ ኣለና፣ ወይ ከዓ ሴል ፕራይስ ኤንድ ባይ ፕራይስ ዝብል ኣለና። ማንዋሊ ከዓ ባይ ንገብር ማለት እዩ። እቲ ካልኣይ ናይ ትሬዲንግ ኦርደር ኣገባብራ ግን እንታይ እዩ? ፐንዲንግ ኦርደር እዩ ዝበሃል። ፐንዲንግ ኦርደር። What is pending order? ሕጂ ሲምፕሊ ኣብዚ ብእንግሊሽ ከም ተንብቦ ዘለኹም an order to be executed at a later time at the price you specify. It is classified into two. ሕጂ እዚ ፐንዲንግ ኦርደር ማለት ግን ኣብ ከይዲ ወይ ከዓ ንዳሓራይ ኢልካ ትእዝዞ እዩ ማለት እዩ። ንዳሓራይ ትእዝዞ፣ ማርኬት ኣብዚ ምስ በፅሐ ከምዚ ግበረለይ ኢልካ ትእዝዞ ወይ ኣቐዲምካ ተዳሊኻ ትፀንሓሉ ማለት እዩ። ሜቢ ንኣብነት ኣነ ምሸት ኣናላይዝ ክሰርሕ ከለኹ ንፅባሕ ዝኾነና ኣናላይዝ ሎማዓንቲ ማርኬት ከምዚ ኢሉ ከምዚ ዓይነት ስትራክቸር ፈጢሩ ኣሎ ንበል ማለት እዩ። ከምዚ ዝበለ ስትራክቸር ፈጢሩ ኣሎ ንበል። ሕጂ ፅባሕ ማለት እዩ እንታይ ኢለ ኣናላይዝ ክገብር ኣለኹ? ማርኬት ተመሊሳ ኣብዚ ዘላ ኦርደር ብሎክ ተንኪፋ ንላዕሊ ክትወፅእ ትኽእል እያ ዝብል ቴክኒካል ኣናላይዝ ሰሪሐ ኣለኹ። እቲ ናተይ ባያስ ከዓ ከምኡ እዩ ማለት እዩ። ሕጂ እንታይ ይገብር? ፅባሕ ግድን ኣብ ማርኬት ምርካብ ኣየድልየኒ። ማርኬት ኣብዚ እንድሕር ዳ ተመፅዩ ትእዛዝ ናተይ እትወለ ኢለ ብፐንዲንግ ኦርደር የቐምጥ ማለት እዩ። ድሕሪኡ ማርኬት ተመፅዩ ትኽክል ተኮይነ ፅቡቅ፣ ተዘይኮይኑ ተቐፂሉ ከዓ ከየተወኒ ይውዕል ማለት እዩ። ሜቢ ስራሕ ንዘለኩም ወይ ብዙሓት ትሬደራት ዝጥቀምሉ እዮም። ብሓፈሻ ግን እንድሕር ዳ ኣብ ቅድሚ ቻርት ኮፍ ኢልካ ክትከታተሎ ዘይትኽእል ተኾንካ እቲ ናትካ ትሬዲንግ ማለት ወይ ከዓ እቲ ናትካ ኦርደርስ ከምዚ ዓይነት ፐንዲንግ ኦርደር ክትጥቀም ትኽእል ኢኻ ማለት እዩ። ሕጂ እዚ ፐንዲንግ ኦርደር ከዓ እንታይ ብለና ኣሎ? ኣብ ክልተ እዩ ዝኽፈል። ኣብ ክልተ እዩ ዝኽፈል። ቀዳማይ እንታይ ብለና ኣሎ? ሊሚት ኦርደር ይበሃል። ሊሚት ኦርደር ከ እንታይ ማለት እዩ? ሕጂ ሊሚት ኦርደር ኣብዚ ተበፂሑ ገዲፍኒ ከይምለስ ማለት እዩ። ገዲፍኒ ከይምለስ ይእትወኒ እዚ ዓይነት እዩ ማለት እዩ። is an order placed to either buy below the market or sell above። እዚኣ C ዘላ V ግበርዋ። Or sell above the market at a certain price። Well፣ እንታይ ማለት እዩ? ኣብዚ ስእሊ ከም ትሪእዎ ዘለኹም ኣብዚ ማለት እዩ፣ ምሳይ እንድሕር ሃልዮም ኣብዚ ስእሊ ኣሎ እዩ። ንኣብነት buy limit order ንብል ኣለና። Buy limit ኢኻ ትብል። ሕጂ ሊሚት እንታይ ማለት እዩ? ብናይ ፎሬክስ ቋንቋ ሊሚት ቃል ብቃሉ ዘይኮነ በቲ ናይ ትሬዲንግ ቋንቋ ኢና ንዛረብ ዘለና። ሕጂ እንታይ ኢኻ ትገብር? ማርኬት ንኣብነት ንበል ከምዚ ኢሉ ይንቀሳቐስ ኣሎ፣ ከምዚ ኢሉ ይንቀሳቐስ ኣሎ። ሕጂ ማርኬት ናተይ ኦርደር ብሎክ ኣብዚኣ ኣላትኒ። ኣብዚኣ እንታይ ኣላትኒ? OB ኣላትኒ፣ ኦርደር ብሎክ። ሕጂ ማርኬት ተመሊሱ ነዛ ኦርደር ብሎክ እዚኣ ተተንኪፍለይ፣ ንኣብነት ትንክፍ ኣቢልዋ ንላዕሊ ክወፅእ ይኽእል እዩ። ትንክፍ ኣቢልዋ ንላዕሊ ከይወፅእ፣ ትንክፍ ኣቢልዋ ንላዕሊ ከይወፅእ ንዓይ ከይእተወኒ ማለት እንታይ ይገብር? ባይ ሊሚት የቐምጥ ኣብዚ፣ ባይ ሊሚት የቐምጥ ኣብዚ። ድሕሪ ማርኬት ኦርደር ብሎክ ኣላትኒ እዚኣ ብናተይ ኣናላይሲስ መሰረት ማለት እዩ። ኦርደር ብሎክ ኣላትኒ፣ እታ ኦርደር ብሎክ ባይ ሊሚት የቐምጥ እሞ ድሕሪ መፂኡ ማርኬት ኣብኣ ምስ ተንከፋ የእትይኒ ንዓይ፣ እዚ ንላዕሊ ይወፅእ ማለት እዩ። ስቶፕ ሎስ ናተይ ኣብዚ ከባቢ ይገብሮ ኣለኹ ማለት እዩ። ኦኬ፣ ሕጂ እንታይ እዩ ሊሚት ከተቐምጥ ከለኻ ማርኬት ኣብዚ እንድሕር ተበፂሑ የእትይኒ ንላዕሊ ይውፃእ ይብል ኣለኹ ማለት እዩ። ብሴል መልክዕ ክንሪኦ ከለና ተመሳሳሊ እዩ። ኣብነት ማርኬት ካብ ላዕሊ ከምዚ እናበለ ይመፅእ ነይሩ፣ ከምዚ ዓይነት ነይሩ። ሕጂ እንታይ ይብል ኣለኹ? እንድሕር ደኣ ማርኬት መፂኡ ብዚኣ ተተንኪፉ ኣነ ሴል ገብር ኣለኹ፣ ብፐንዲንግ ኦርደር ማለት እዩ። ኣብኣ እንታይ ኣቐምጥ ኣለኹ? ሴል ሊሚት ኣቐምጥ ኣለኹ ማለት እዩ። ሴል ሊሚት ኣቐሚጠ ፀኒሑ እሞ ኣብኣ ምስ ተንከፈ ሕዚ ንዓይ ንታሕቲ ይወርድ ማለት እዩ። ንላዕሊ ተቐፂሉ ኸ? ንላዕሊ ተቐፂሉ ስቶፕ ሎስ ናተይ ክሃርም እዩ ማለት እዩ። ስለዚ ሴል ሊሚት የቐምጥ እሞ ማርኬት ሕዚ ንዓይ ክወርድ ይኽእል። ንኣብነት ሕጂ ማኑዋል ዘይትመርፀሉ ምኽንያት ኣብ ዝኾነ ናይ ኢቨንት ኣብ ዝሃለወሉ፣ ኒውስ ወይ ዜና ኣብ ዝሃለወሉ፣ ሬድ ፎርወርድ ዜና ኣብ ዝሃለወሉ እንታይ እዩ ዝገብር? ናትና ከምዚ ዓይነት ስትራክቸር ሂበና እሞ ኦርደር ብሎክ ኣብ ዘለና ሕጂ ብምኽንያት ናይቲ ዜና ትንክፍ ኣቢሉ ንሕና ከይኣተና ማለት እዩ፣ ባይ ከይገበርና እንታይ ይገብር? ማርኬት ንላዕሊ ይወፅእ። ሕጂ ካብ ከምዚ እንድሕር ደኣ ክትተርፍ ተኾንካ እንታይ ትገብር? ባይ ሊሚት ተቐምጥ ማለት እዩ። ባይ ሊሚት ተቐምጥ። በንጻሩ ተኾይኑ ከዓ ሴል ሊሚት ተቐምጥ ማለት እዩ። ኦኬ፣ ካልእ፣ እቲ ካልኣይ ከዓ እንታይ ይብለና ኣሎ? ስቶፕ ኦርደር። ስቶፕ ኦርደር። ስቶፕ ኦርደር ከ እንታይ ማለት እዩ? It is an order placed to buy above the market or sell below the market at a certain price. ሕጂ ኦኬ፣ ሲምፕል ከሪአኩም። ኣብዚ ከም ትሪእዎ ዘለኹም ማርኬት ብታሕቲ ይመፅእ ነይሩ፣ ከምዚ ኢሉ፣ ከምዚ ዓይነት ስትራክቸር ነይርዎ። ሕጂ ነዚኣ እንድሕር ደኣ ተሰቢርዋ፣ ንላዕሊ ክቕፅል ስለ ዝኽእል፣ ከም ትሪእዎ ዘለኹም ንላዕሊ ክቕፅል ስለ ዝኽእል እንታይ ግበረለይ ይብል ኣለኹ? ባይ ይገብር ኣብዚ። ሕጂ ኦኬ፣ ንኣብነት ናብዚኣ ከሕልፈኩም እየ፣ ሶሪ። እስኪ እዚኣተን ከነጥፈን ኢና። ኣብዚኣ ነፃ ቦታ ኣላትና እያ። ስቶፕ ኦርደር እንታይ ማለት እዩ? ስቶፕ ኦርደር ኢና ንብል ዘለና ሕጂ። ማርኬት ንኣብነት ብሳፖርት ኤንድ ሬዚስታንስ ተሪእናዮ ከመይ እዮም ዝብሉ? ኣብዚኣ ሕጂ ኣብዚ ከምዚ ዓይነት ኣለና፣ ከምዚ ዝበለ ማርኬት ኣለና። እዚ እንታይ ኢና ተባሂልና ነርና? እንታይ እዮም ዝሓስብዎ ሪቴል ትሬደርስ? እዚ ከም ሬዚስታንስ እዮም ዝርእይዎ። ማርኬት ነዚ ተሰቢርዎ ሓያል ዝኾነ ማዕበል እዩ ዘጋጥም ዘሎ ማለት እዩ። ስለዚ ንላዕሊ እዩ ዝወፅእ ኢሎም እዮም ዝሓስቡ። እዚ ኸ እንታይ እዩ ዝበሃል? ሳፖርት እዩ። እንታይ ማለት እዩ? ማርኬት ነዚ እንድሕር ተሰቢርዎ በቃ ውሕጅ፣ ጋሻ ውሕጅ እዩ ዝዓይነቱ። ንታሕቲ ጥቕልል እናበለ እዩ ዝወርድ ማርኬት ኢሎም እዮም ዝሓስቡ ማለት እዩ። ሪቴል ትሬደርስ እዮም እዚኦም። እቲ ባንክታት ከመይ ከም ዝሰርሑ ዘይፈልጡ ሰባት እዮም ማለት እዩ። ሕጂ እንታይ እዩ ስቶፕ ኦርደር ንምንታይ ኢኻ ትጥቀመሉ? ንኣብነት ማርኬት መፂኡ ኣብዚኣ ተንኪፉ ክወርድ ይኽእል እዩ ዝብል ኣተሓስባ ኣለና፣ ሓቀይ ዶ? ኣብዚኣ ተንኪፉ ክምለስ ይኽእል እዩ ኢልና ንሓስብ። ነገር ግን እንድሕር ደኣ ማርኬት ብሓይሊ ባይ ተተገይሩ ወይ ብዙሕ ባይ ተተገይሩ ግን እንታይ ክገብር ይኽእል እዩ ማለት እዩ? ንላዕሊ ከምዚ ኢሉ ክወፅእ ይኽእል እዩ። ንምንታይ? ምክንያቱ ነዚ ሬዚስታንስ ዝተሰቢርዎ፣ ሓደ ግዜ ነዚ ሬዚስታንስ ዝተሰቢርዎ ሳፖርት ስለ ዝገብሮ ማርኬት ንላዕሊ ናይ ምውፃእ ተኽእሉ ልዑል ኢሎም እዮም ዝሓስቡ ማለት እዩ። ዳትስ ዋይ እንታይ ይገብሩ ሕጂ? ስቶፕ ኦርደር የቐምጡ። ስቶፕ ኦርደር እንታይ ማለት እዩ? ካብዚ እንድሕር ነዚኣ ተሰቢርዋ ባይ ግበርላይ ኣብዚ ኢሎም የቐምጡ። ባይ የቐምጡ፣ ኣብዚ ባይ ስቶፕ የቐምጡ ማለት እዩ። ኦኬ፣ ድሕሪኡ ማርኬት መፅዩ ነዚኣ ምስ ሰበራ፣ እንድሕር ዳ ከምዚ ገይሩ ኣብዚ ሓደ ግዜ ነተሰቢሩ ሬዚስታንስ ዝነበረ ናብ ሳፖርት ስለ ዝቕየር ሪቴስት ገይሩ ንላዕሊ ወፃልና ክእል እዩ። ስለዚ ባይ ይገብሩ እሞ ስቶፕ ሎስ ናቶም ከዓ ኣብዚ ከባቢ ይገብርዎ እዩ። ንታሕቲ ተመሊሱ ክኸስሩ እዮም። ከም ትሪእዎ ዘለኹም ንላዕሊ ተወፂኡ ግን ክትኸስብ ትኽእል ማለት እዩ። ሕጂ ከምኡ ዝብል ኣተሓሳስባ እዩ ዘለዎም። ዳትስ ዋይ ኢኻ ስቶፕ ኦርደርስ ዘድልየካ ማለት እዩ። ያ፣ ብሴል መልክዑ ኻ ሴል ስቶፕ ከዓ ተመሳሳሊ ከምዛ ንዘራረቡ ዝፀናሕና እዩ ማለት እዩ። ማርኬት ኣብ ዝኾነ ደረጃ ከምዛ ዓይነት ክፈትር ፀንሕ እሞ ድሕሪኡ እንድሕር ዳ ነዚ ኣብዚ ዘሎ ሳፖርት ተሰቢርዎ ጋሻ ውሕጅ ስለ ዝኸውን ብሓይሊ ንታሕቲ ስለ ዝወርድ፣ ስለ ዝውሕዝ ማለት እዩ፣ እንታይ ይገብሩ? ኣብዚ ሴል ይገብሩ። ሎጂካሊ ክትሓስቦ ከለካ ኩሉ ግዜ እንታይ ኢና ንብል ንሕና? ኣብ ዲስካውንት ባይ ኢኻ ትገብር፣ ኣብ ፕሪሚየም ሴል ኢኻ ትገብር። ኣብዚ ኢኻ ሴል ክትገብር ትኽእል ማለት እዩ። ግን እንታይ እዮም ዝሓስቡ ንሳቶም? ሓደ ግዜ ሬዚስታንስ እንድሕር ደኣ፣ ሳፖርት እንድሕር ደኣ ተሰቢሩ ማርኬት ብሓይሊ ሴል ተገይሩሎ ማለት እዩ። ስለዚ ንታሕቲ ናይ ምውራድ ተኽእሎ ልዑል እዩ ኢሎም እዮም ዝሓስቡ። ዳትስ ዋይ እንታይ ይገብሩ? ሴል ኣብዚ የቐምጡ እሞ ማርኬት እንድሕር ደኣ ነዚኣ ሳፖርት ሰቢሩ ከምዚ ገይሩ ተወሪዱ ክኸስቡ ይኽእሉ ማለት እዩ። ያ፣ ድሓር ከርእየኩም እየ ኣብ ትሬዲንግ ቪው፣ ግን እቲ ሓሳብ እንታይ እዩ? ከምኡ እዩ ማለት እዩ። ኣብዚ ንላዕሊ ሲምፕሊፋይ ክንገብሮ ንኽእል ኢና፣ ግን ተስፋ ኣለኒ ክርዳእኩም። እንተዘይተረዲእኩም ከዓ ኣብ ትሬዲንግ ቪው ኣቲና ስለ ንሪኦ ክንቅፅል ኢና። ሕጂ እዚ ኩሉ ንምንታይ ኢና ንዘራረቦ ዘለና? ማንዋል ክትኣቱ ትኽእል እያ። ኣውቶማቲካሊ ከዓ ብፐንዲንግ ኦርደርስ ክንኣቱ ንኽእል ኢና። ማርኬት ትሬዲንግ ኦርደር ክንገብር ከለና ወይ ክንእዝዝ ከለና ብክልተ መንገዲ ኢና ንኣቱ። እቲ ቀዳማይ ማርኬት ኦርደርስ እዩ። እቲ ካልኣይ ከዓ ፐንዲንግ ኦርደር እዩ። ኣብ ከይዲ ትገብሮ ወይ ንዳሓራይ ይእትወኒ ኢልካ ተቐምጦ ኦርደር እዩ። እዚ ንምንታይ ኢና ንጥቀመሉ? ኣብ ስራሕ ክንከይድ ከለና ወይ ከዓ ኣብ ቅድሚ ቻርት ወይ ላፕቶፕ ሒዝና ኮፍ ኢልና ክንከታተሎ ዘይንኽእል እንተኮይንና። ሊሚት ኦርደር እንታይ ማለት እዩ? ሊሚት ኦርደር እንድሕር ደኣ ኣብዚ በፂሑ የእትወኒ ኢና ንብሎ ዘለና ማለት እዩ። ኣብዚ በፂሑ የእትወኒ እሞ ኣብዚ በፂሑ ኣንፃር ተኸይዱ ማለት እዩ። ንኣብነት ማርኬት ኣብዚ በፂሑ ንላዕሊ ተኸይዱ ኢና ንብል ዘለና። ስቶፕ ኦርደር ከ እንታይ ማለት እዩ? ማርኬት ከምዚ ኢሉ ንታሕቲ እንድሕር ደኣ ተቐፂሉ ንዓይ እውን እትወኒ፣ ሒዝኒ ይውረድ፣ ሒዝኒ እቲ ውሕጅ ሒዝኒ ይውረድ ኢኻ ትብል ዘላ። ወይ ንላዕሊ ይውፃእ ክትብል ከለኻ ተመሳሳሊ ከምኡ ማለት እዩ። ንምንታይ ኢና ንዘራረበሉ ዘለና? እዛ ኣብዚኣ ዘላ ነጥቢ ትሪእዋ ዘለኹም ስቶፕ ሎስ ትብል ዘላ ኣምር ንዓኣ ንምርዳእ እዩ ዝኩሉ ማለት እዩ። ስቶፕ ሎስ እንታይ ማለት እዩ? Stop order linked to a trader for a purpose of preventing additional loss if the price goes against you. ሕጂ let's say ንኣብነት ኣብዚ ንምፃእ፣ ንኣብነት ማርኬት እንታይ ኢልና ሓሲብና ኣለና ንሕና? ከምዚ ኢሉ መፂኡ ኣሎ። ድሕሪኡ ከምዚ ኢሉ ንሕና እንታይ ክንገብር ኢና? ኣብዚ ኦርደር ብሎክ ረኺብና ኣለና ወይ ናትና PDR ኣሎ ኣብዚ። ድሕሪኡ መፂኡ ኣብዚ ተተንኪፍዎ ሒዝና ተወፂኡ ፅቡቕ እዩ። ንሕና ባይ ገርና ኣለና ኣብዚ። ሒዝና ተወፂኡ እንታይ እዩ? ሰናይ ቅዱስ ሓሳብ እዩ ማለት እዩ። እንድሕር ደኣ ተወሪዱ ኸ ሓደ ትሬደር ዝገብሮ ዝፈልጥ እንተኮይኑ ስቶፕ ሎስ ግድን እዩ። ብዘይ ስቶፕ ሎስ እንድሕር ደኣ ትሬድ ትገብር ተሊኻ እታ ብዘይ ስቶፕ ሎስ ዝተጠቀምካላ መዓልቲ ወይ ዝኸሰብካላ መዓልቲ ወይ ዝኸሰርካላ መዓልቲ ንሳ እያ ውድቀትካ ማለት እዩ። ስቶፕ ሎስ ግድን እዩ። ስቶፕ ሎስን ሪስክ ማናጅመንትን ክሳብ ዝተጠቀምካ ኣብ ማርኬት ዜሮ ብዜሮ ዳ ኢኻ ክትወፅእ ትኽእል እምበሪ ክትኸስር ኣይትኽእልን ኢኻ ማለት እዩ። ዋላ ተኸሰርካ ድሕሪ ግዜ ግን ወይ ብሬክ ኢቨን ኢኻ ትወፅእ ማለት እዩ፣ ዜሮ ብዜሮ ኢኻ ትወፅእ፣ ወይ ከዓ ከሲብካ ኢኻ ትወፅእ ማለት እዩ። ብዙሓት ሰባት ቁማሪ ከምዚ ከምዚ ዝብሉ ስቶፕ ሎስ ካብ ዘይምጥቃም፣ ሪስክ ማናጅመንት ካብ ዘይምጥቃም እዩ ማለት እዩ። ሕጂ ንስኻትኩም ከዓ ከም ስማርት ኮንሰፕት ትሬደር ማለት እዩ እንቲኣ ክትሓስቡ ዘለኩም ማለት ኩሉ ግዜ ስቶፕ ሎስ ኣለና እዩ። እንታይ ማለት እዩ? ንሕና ንገብሮ ስለ ንፈልጥ፣ ማርኬት ሓደ ግዜ ኣንጻር ናትና ተኸይዱ ኣንጻር ናትና እዩ ከይዱ። ኖ ኣብዚኣ ንዓይ ኣውፂእኒ ክምለስ እዩ ንላዕሊ ኢልካ ተስፋ ክትገብር የብልካ። ተጋጊኻ ተጋጊኻ ተቐቢልካ ኣለኻ፣ ካብ ጌጋ ክትማር ኣርባዕተ ነጥቢ። ሕጂ ስቶፕ ሎስ እንታይ ማለት እዩ? ንታሕቲ እንድሕር ዳ ኣንጻር ናትካ ተወሪዱ ካብ ተወሳኺ ወይ ካብ ዘየድሊ ክሳራ ክከላኸለልካ ዝኽእል እዩ። ካብ ዘየድሊ ክሳራ እዩ ዝከላኸለልካ ኢና ንብል ዘለና ማለት እዩ። ንኣብነት ባይ ጌርና ኣብዚኣ ምሽ ባይ ጌርና ስቶፕ ሎስ ናትና ኣበይ ጌርና ኣለና? ስቶፕ ሎስ ናትና ኣብዚ ንግበሮ። ንኣብነት ስቶፕ ሎስ ናትና ኣብዚ ኣሎ። እንድሕር ዳ ኣንጻር ናትና ተኸይዱ it's fine, it's part of the game። ኩሉ ግዜ እንኳን ንዓይንኻ እቲ ቻርት ክሳብ ተልምዶት ዓይንኻ ባዕሉ እዚኣ ትኽክል እያ እዚኣ ጌጋ ክሳብ ዝብለካ ማለት እዩ ምኽሳር ፋይን እዩ ማለት እዩ፣ ፀገም ዘለዎ ይኮነ። ስለዚ ሓደ ግዜ ተጋጊኻ ስቶፕ ሎስ ናትካ ምቕባል እዩ ማለት እዩ። ተዘይኮይኑ ግን ሒዝካ ክኸይድ ይኽእል እዩ ማርኬት ንታሕቲ። ስለዚ ዘየለ ክሳራ ከየጋጥመካ ስቶፕ ሎስ የድልየካ ማለት እዩ። ሕጂ ስቶፕ ሎስ ግን ክትርድእዎ ዘለኩም እንታይ እዩ? ስቶፕ ሎስ እንታይ ማለት እዩ? ንርድኦ ዘለና ነገር ንኣብነት ብሴል መልክዕ ንረኣዮ። ማርኬት ከምዚ ኢሉ ወፂኡ ኣሎ ንበል። ሕጂ ንሕና ኣብዚኣ ኦርደር ብሎክ ረኺብና ኣለና። ኦርደር ብሎክ ረኺብና ኣለና። ኦኬ፣ ማርኬት እንታይ ንብል ኣለና? ማርኬት ተመሊሱ ንዓና የእቲና ንታሕቲ ተወሪዱ ፅቡቕ እዩ። ንታሕቲ ተወሪዱ እንታይ እዩ? ፅቡቕ ሓሳብ እዩ። ንላዕሊ ተወፂኡ ግን ንሕና ኣብዚኣ እንታይ ኢና ጌርና ዘለና? ሴል ኢና ጌርና ዘለና። ንላዕሊ ተወፂኡ ግን እንታይ ኢና ንገብሮም ዘለና? ንላዕሊ ተወፂኡ ነቶም ንኻልእ ኢና ንቕብሎ ዘለና፣ ወይ ነቲ ብሮከር ናትና ንቕብሎ ዘለና፣ ወይ ንኻልእ ባይ ገይሩ ክቕበለና ዝኽእል ሰብ ኢና ንህቦ ዘለና ማለት እዩ። ስቶፕ ሎስ ናትና ኣንጻር ተኣቲናዮ ዘለና እዩ። ሴል ተኣቲና ስቶፕ ሎስ ናትና እንታይ እዩ? ባይ እዩ ማለት እዩ። ባይ ተጌርና ንኣብነት ንታሕቲ ወሪዱ ዝንበል፣ ኦኬ፣ ባይ ተጌርና ከምዚ ኢሉ ማርኬት ሂብና መልክዑ ከምዚ ኢልና ባይ ጌርና ኣለና። ኣብዚ ባይ ዝገበርናዮ እንድሕር ዳ ስቶፕ ሎስ ናትና ኣብዚ ተልዩ፣ ስቶፕ ሎስ ናትና ተመፅዩ ኣንጻር እቲ ናትና እዩ ማለት እዩ። ማርኬት ንላዕሊ ትወፅእ ተልዩ ኣብዚ ዝተቐበሉና ሰባት ኣለዉ ማለት እዩ፣ ወይ ኣብዚ ሴል ንክኸውን ዝተቐበሉና ሰባት ኣለዉ ማለት እዩ። ወይ ከዓ እንታይ ማለት እዩ? ኣብዚ ባይ ዝበልናዮ እንድሕር ዳ ተኸይዱ እቲ ማርኬት ናብ ዝኸዶ ዘሎ እቲ ናትና ብሮከር ክቕበለና ይኽእል እዩ ማለት እዩ። ምክንያቱ ኣብ መጨረሻ ናበይ ከም ዝኸይድ ስለ ዝፈልጡ ንሳቶም ክቕበሉኻ ክእሉ እዮም። ማርኬት ሜከር ማርኬት ናበይ ከም ዝኸይድ ስለ ዝፈልጡ፣ ማርኬት ናበይ ገፁ ይኸይድ ስለ ዝፈልጡ ባይ ይግበሩ ሴል ይግበሩ ፋይን ንዓኣቶም ማለት እዩ። ምክንያቱ ናበይ ከም ዝኸይድ ዘሎ ፈልጥዎ እዮም። ስለዚ በዚ መልክዕ እቲ ናይ ስቶፕ ሎስ ተረድእዎ ኢኹም ማለት እዩ። ስቶፕ ሎስ ኣንጻር እቲ ንሕና ኣቲናዮ ዘለና እዩ ማለት እዩ። እንድሕር ዳ ካብዚ ንታሕቲ ተኸይዱ ክሳራይ በዚ ዋጋ እዚ ሴል ግበሩለይ ኢኻ ትብል ዘለኻ፣ በዚ ዋጋ እዚ ወይ ከዓ ባይ ግበሩለይ ትብል ኣለኻ ማለት እዩ። ኦኬ፣ ስለዚ ካብዚ ቀፂልና ሕጂ ናበይ ክንከይድ ኢና? ናብቲ ሊኩዊዲቲ ክንከይድ ኢና። ሊኩዊዲቲ እንታይ ማለት እዩ ከዓ ክንርኢ ኢና ማለት እዩ። ኦኬ፣ ሊኩዊዲቲ ይብለና ኣሎ። ሕጂ ሊኩዊዲቲ ብሓፈሻ ብዙሓት ናይ ፎሬክስ መምሃራን ወይ ከዓ ናይ ፎሬክስ ምሁራት እንዲዮም እቲ ሓሳብ ኣላዒሎሞ። ንሕና ግን ዓሚቑና ዝረኣናዮ ወይ ከዓ ብዙሕ ግዜ ሊኩዊዲቲ ተፈላጥነት ዝረኸበ ግን ICT ስፔሻሊ ከዓ ማይክል ጄ ሃንደርስተን ማለት እዩ። ትምህርቲ ናቱ ፓብሊክሊ ብነፃ ትምህርቲ ክምህር ምስ ጀመረ እዩ ማለት እዩ። ሕጂ ንሱ ከም ዝገልፆ እንታይ ዝብሎ ሊኩዊዲቲ እንታይ ማለት እዩ? ሊኩዊዲቲ ማለት ሴል ኦርደር ወይ ከዓ ባይ ኦርደር እዩ ዝብሎ ማለት ብሓፂሩ ክንሪኦ ከለና ባይ ኦርደር ወይ ከዓ ሴል ኦርደር እዩ። እንታይ እዩ ሴል ዝገበሩ ሰባትን ባይ ዝገበሩ ሰባትን ንበሎም ንኣብነት ንዓቶም ትሪክ ምግባር እዩ። ንዓቶም ሲ ምሽዋድ ምትላል እዩ ማለት እዩ ሊኩዊዲቲ ማለት እዩ። ከነቃልሎ ከለና እቲ ቃል ማለት እዩ። ሕጂ ንኣብነት ኣብዚ ንምፃእ፣ ንኣብነት ኣብዚ ተመፂና ኣብዚኣ ንምፃእ፣ ኣብዚኣ እንታይ ክንገብር ንኽእል? ሴል ዝገበሩ ሰባት ኣለዉ፣ ሓቂ ሴል ዝገበሩ ሰባት ኣለዉ። ማርኬት እንታይ ገይሩ? ማርኬት ንታሕቲ ወሪዱ። ድሕሪኡ ኸ እዞም ኣብዚኣ ሴል ዝገበሩ ሰባት ወፂኦም ዶ ኣለዉ? እሱ ኣገዳሲ ይኮነ። ግን ሴል ዝገበሩ ሰባት ኦኬ ኣብ መኽስብ ኣለዉ። ንታሕቲ ምስ ወረደ ኣብ መኽስብ ኣለዉ። ኦ የስ የስ፣ ሕጂ ዊን ዊን እዩ ማለት እዩ። ከሲብና ኢሎም ክፅበዩ እዮም። እንታይ እዮም ዝፅበዩ ዘለዉ? ማርኬት ክሳብ ኣብዚ ክወርድ ይፅበዩ ኣለዉ፣ ወይ ኣብዚ ክሳብ ዝወርድ ይፅበዩ ኣለዉ ንበል። ሕጂ ማርኬት ግን እንታይ ገይሩ? ተመሊሱ ወፂኡ። ኖ፣ ከይትምለስ ደረጃ በፂሖም ኣለዉ። ዋይ? እቲ መኽስብ ናቶም ይቕንስ ኣሎ፣ ሓቂ ዶ? ድሕሪኡ ክምለስ እዩ። መኽስብ ናቶም ቀኒሱ። መጨረሻ ግን እንታይ ገይርዎም? ስቶፕ ሎስ ናቶም እንታይ ገይርዎም? መፂኡ ኣውፂዎም። ስቶፕ ሎስ ናቶም እንታይ ገይርዎም? ኣውፂዎም። ስቶፕ ሎስ ናቶም ኣውፂዎም ንዓኣቶም ማለት እዩ። ካብ መኽስብ እንታይ ገይርዎም ማለት እዩ? ናብ ክሳራ የእትይዎም ማለት እዩ። ሽዑ ኸ ስቶፕ ሎስ ናቶም ምስ ሃረመ ሴል ገይሮሞ። ኖ፣ በቃ እንድሕር ዳ ካብዚ ንላዕሊ ተኸይዱ ኣነ ካብዚ ኦርደር እዚ ወፂአ ኣለኹ ኢሎም ኣለዉ ማለት እዩ። ምስ ወፁ ማርኬት እንታይ ገይሩ? ንታሕቲ ወሪዱ። መፂኡ ንላዕሊ ወፂኡ ነይሩ። ድሕሪኡ ከም ትሪእዎ ዘለኹም ድሓር ወሪዱ። ኣብዚ ዝኣተዉ ሰባት ክኸስቡ ክእሉ ነይሮም፣ ግን እንታይ ገይርዎም? ንዓኣቶም ሊኩዊዲቲ ገይርዎም። ንምንታይ ምኽንያቱ ከምኡ ኮይኑ? ንምንታይ ምኽንያት እዩ ከምዚ ክኸውን ተደልዩ? ሕጂ ንምንታይ ምኽንያቱ ነዚኣቶም ሊኩዊዲቲ ገይርዎም? እዚኣቶም ሊኩዊዲቲ ኮይኖም ንምንታይ እዩ? ምኽንያቱ ዓበይቲ ኢንስቲቱሽንስ፣ እዞም ቢግ ኢንስቲቱሽንስ ንብሎም ዘለና ማለት እዩ፣ ብዓቢ ሳይዝ እዮም ዝኣትዉ ኢልና ኣለና። ሴል ክገብሩ ተኮይኖም ብሓደ ግዜ ሴል ኢሎም ሴል ክገብረሎም ዝኽእል ሰብ ኣይረኽቡን እዮም። ሴል ኢሎም ባይ ክገብረሎም ዝኽእል ሰብ ኣይረኽቡን እዮም። ባይ ተኢሎም ከዓ ነቲ ትእዛዝ ናቶም ክቕበለሎም ዝኽእል ሰብ ኣይረኽቡን እዮም። ስለዚ እንታይ ክገብሩ ኣለዎም? ነቶም ቅድሚ ሕጂ ኣትዮም ዝነበሩ ሰባት ንዓኣቶም ነቲ ናቶም ሓሳብ ብምጥምዛዝ ወይ ከዓ ንዓኣቶም ነቲ ናቶም ስቶፕ ሎስ ብምህራም ንዓኣቶም ብምውፃእ እንታይ ይገብሩ ማለት እዩ? ካብኣቶም ይቕበሉ ማለት እዩ። ካብኣቶም ተቐቢሎም ሽዑ ማርኬት ናብ ዝደለይዎ ይንቀሳቐስዎ ሽዑ ማለት እዩ። ሕጂ ንኣብነት ኣብዚኣ ትሪእዋ ኣለኹም፣ እዞም ማርኬት ሜከር ንብሎም ዘለና ማርኬት ንታሕቲ ከም ክወርድ ደልዮሞ ነይሮም፣ ግን ከዓ እንታይ ገይሮም? ብዙሕ ሊኩዊዲቲ ይረኸቡን፣ ሴል ክገብረሎም ዝኽእል ሰብ ኣይረኸቡን፣ ክሸጠሎም ዝኽእል ሰብ ኣይረኸቡን። ስለዚ እንታይ ገይሮም ማለት እዩ? ማርኬት ንላዕሊ ወፂኡ ነዚኣቶም ስቶፕ ሎስ ናቶም ከም ዘውፅኦም ገይሮም። ስቶፕ ሎስ ናቶም ምስ ወፁ ነዚኣቶም ሊኩዊዲቲ ገይሮም እሳቶም ዝደልይዎ ነገር ስለ ዝረኸቡ ኣብዚ ሴል ክገብረሎም ዝኽእል ሰብ ይረኽቡ እሞ ተቐቢሎም ነቲ ትእዛዝ ከዓ እንታይ ይገብርዎ? ሒዞሞ ይወርዱ። ከም ትሪእዎ ዘለኹም ከዓ ክሳብ ኣብዚ ናቶም ፕሮፊት ክወስዱ ይኽእሉ ማለት እዩ። ኣብዚ ኸ ብኸመይ ክወፁ ይኽእሉ? ኣብዚ ብኸመይ ክወፁ ይኽእሉ? ኣብዚ ትእዛዝ ናቶም ከቋርፅዎ ከለዉ እንታይ ክገብረሎም ዝኽእል ሰብ ክረኽቡ ኣለዎም? ባይ ክገብረሎም ዝኽእል ሰብ ክረኽቡ ኣለዎም። ካበይ ረኺቦሞ ማለት እዩ? ኣብዚ ባይ ዝገበሩ ሰባት ከዓ ነይሮም። ኣብዚ ባይ ዝገበሩ ሰባት ከዓ ማርኬት ንላዕሊ ክወፅእ እንዳበሉ ንላዕሊ ወፂኡ ኣሽኪዕዎም፣ ግን እንታይ ገይሩ ማርኬት? ተመሊሱ ንዓቶም ኣውፂዎም። ስለዚ ትእዛዝ ናቶም ክቕበለሎም ዝኽእል ሰብ ከዓ በዚ መልክዕ ኣብዚ ዝረኸብዎ ሊኩዊዲቲ ይረኽቡ ኣለዉ ማለት እዩ። እቲ ናይ ሊኩዊዲቲ ኣቕልል ቢልና ክንሪኦ ከለና ጃስት ብብዝሒ ትእዛዝ ኣበይ ክርከብ ይኽእል እዩ ክርዳእኩም ዘለዎ። ንኣብነት ኣብዚ ንምሳል ኣብነት ርእይዎ፣ እዚኣ ኣላትና፣ A ኣላትና ኣብዚኣ፣ B ኣላትና ኣብዚኣ። ማርኬት ወሪዱ C ኣለና ኣብዚ። ካብ Aን ካብ Bን ካብ Cን ኣበይ እዩ ሴል ክርከብ ዝኽእል? ኣበይ እዩ ሴል ትእዛዝ ብዙሕ ክርከብ ዝኽእል ኢና ንርኢ ማለት እዩ። ምክንያቱ ኣብዚ ላዕሊ፣ ምክንያቱ ዝኾነ ሰብ ክሸይጥ ተኮይኑ ብክባር ክሸይጥ ዝደሊ። ኣበይ እዩ ሰብ ከ ክገዝእ ዝደሊ? ኩሉ ሰብ ክገዝእ ዝደሊ ሰብ ተኮይኑ ኣበይ ክገዝእ ዝኽእል? ኣብ ሕሳር እዩ ክገዝእ ዝደሊ ማለት እዩ። ስለዚ እንታይ ገብርዎ ማለት እዩ? ነቲ ማርኬት ንሳቶም እቶም ማርኬት ሜከር ማለት እዩ ናብ ሊኩዊዲቲ ከም ዝኸይድ ይገብርዎ። ናብ ሊኩዊዲቲ ማለት ናብቲ ሴል ክርከበሉ ዝኽእል ወይ ኦርደር ክርከበሉ ዝኽእል ወይ ባይ ዝርከበሉ ወይ ሴል ዝርከበሉ ማለት እዩ። ናብኡ ይወስድዎ እሞ ንሳቶም ትእዛዝ ናቶም የቕምጡ። ማርኬት ንታሕቲ ክወርድ እንተኮይኑ እንታይ ይገብሩ? ንሳቶም ሴል ይገብሩ። ግን ነቲ ትእዛዝ ናቶም ክቕበለሎም ዝኽእል ሰብ ክረኽቡ ኣለዎም ማለት እዩ። ድሕሪ እንታይ ይገብሮም? ነዚ ናይዚኣቶም ስቶፕ ሎስ ከም ዘውፅዎም ገብርዎ እሞ እዚኣቶም ተገዲዶም ሽዑ እቲ ትእዛዝ ናቶም ኣዚዞሞ ዝነበሩ ትእዛዝ ንዓኣቶም ከም ዝሸጥሎም ገብርዎ ማለት እዩ። ንዓኣቶም ዝሸጥሎም ከዓ ተቐቢሎም ንሳቶም እንታይ ገብርዎ? ማርኬት ንታሕቲ ይወርድ። እዚኣቶም ኣብ ዝነበሩ ሰባት ትኽክል እዮም ነይሮም፣ ግን እንታይ ገይሮሞ ማለት እዩ? ካብ ማርኬት ወይ ካብ ፀወታ ወፃኢ ገይሮሞ ማለት እዩ። ሕጂ ሊኩዊዲቲ ማለት እንታይ ማለት እዩ? ጃስት ኦልድ ሃይ ኤንድ ኦልድ ሎው እንዳጥቅዐ ክኸይድ ከሎ ማለት እዩ። ኦልድ ሃይ ኤንድ ሎው ማለት እዚ ሃይ እዩ ነይሩ፣ መፂኡ ኣውፂዎም ወሪዱ፣ እዚኣቶም ኣውፂዎም ከምኡ እንዳበለ ይኸይድ። ንሕና ብምንታይ ኢና ካብዚ ክንድሕን ንኽእል? ንሕና ደኣ ምስ መን ዲና ትሬድ ንገብር? ንሕና ምስ ቢግ ኢንስቲቱሽንስ ወይ ከዓ ባንክታት ትሬድ ስለ ንገብር ነታ ናቶም ዓሸራ ተኸቲልና ኢና ትሬድ ንገብር። ነታ ናቶም ኣሰር ተኸቲልና ኢና ትሬድ ንገብር ማለት እዩ። ንኣብነት ኣብዚኣ ኣበይ ትሬድ ክንገብር ንኽእል ተልኩም ንዓይ፣ ያ ማርኬት ንታሕቲ ይወርድ ኣሎ፣ ሊኩዊዲቲ ዝወሲዱ ኣሎ። ስለዚ ኣብዚ ፌር ቫልዩ ጋፕ ኣለና። ምእታው ተኾይኑ ኣብዚኣ ምኣተና፣ ኣብዚኣ ሴል ንበልና ነርና ማለት እዩ። ስቶፕ ሎስ ናትና ኣብዚኣ ገርና። ንሕና ብICT መልክዕ ክንሪኦ ከለና ነቲ ማርኬት ብኻልእ ኣንግል ብኻልእ ኩርናዕ ስለ ንሪኦ ካብዚ ሊኩዊዲቲ ክንድሕን ንኽእል ኢና። ካልእ ማይክል እንታይ ይብል? ሊኩዊዲቲ ወይ ንስኻ ሊኩዊዲቲ ኢኻ ወይ ከዓ ተጠቃሚ ሊኩዊዲቲ ኢኻ ማለት እዩ። ካብ ሓዲኡ ኢኻ ማለት እዩ። ወይ ሊኩዊዲቲ ዝኸውን ወይ ሊኩዊዲቲ ትረክብ ማለት እዩ። ወይ ስቶፕ ሎስ ናትካ ይህረመካ ወይ ስቶፕ ሎስ ናይ ገሊኦም ንስኻ ትጥቀመሉ ማለት እዩ። ብሰብ መልክዕ ዘይኮነ ብኢንስቲቱሽንስ መልክዕ ብትካላት ብኻልእ መልክዕ እዩ ማለት እዩ። ገለ ሰባት ኦ ኖ ሓደ ሰብ ክኸስር ከሎ እኮ ኢኻ ንስኻ ትኸስብ ዘለኻ ይብሉ። ኖ ኣይኮነን። ናትና ገንዘብ ማተር ኣይኮነን። ናትና ገንዘብ ከም ቁፅሪ እውን ኣብቲ ማርኬት ከምፅኦ ዝኽእል ለውጢ የለን ማለት እዩ። ምክንያቱ ቢግ ኢንስቲቱሽንስ ብዓቢኡ ክንደይ ሚልዮናት ይሰርሑ ኣለዉ ማለት እዩ። ኦኬ፣ ስለዚ ካብዚ ቀፂልና ከዓ ዘሎ መደብና ንርአ። ኦኬ፣ ሕጂ ዕሙቕ ኢልና እቲ ናይ ሊኩዊዲቲ ዕሙቕ ኢልና ክንሪኦ ኢና ማለት እዩ። ሕጂ ኣብዞም ትሪእዎ ዘለኹም ሊኩዊዲቲ ራንስ ኤንድ ስቶፕ ሃንትስ ዝብለና ኣሎ። እንታይ ይብለና ኣሎ? ኣብዚ ከም ትሪእዎ ዘለኹም ኣብ ስእሊ ናትና ንኣብነት market maker manipulate the market before they get into position። ቅድሚ ንሳቶም ምእታዎም ይብለና ኣሎ። እዞም ማርኬት ሜከር ንብሎም ዘለና ቅድሚ ንሳቶም ምእታዎም ነቲ ማርኬት እንታይ ይገብርዎ እዮም? ማኒፑሌት ይገብርዎ እዮም፣ ይጠማዝዝዎ እዮም። ንስኻ ናብቲ ሓስቦ ከም ዝኸይድ ክገብርዎ ይኽእሉ እዮም። ናትካ ርእሲ እንታይ ክገብርዎ ይኽእሉ እዮም ማለት እዩ። ጃስት ነቲ ናትካ ኣናላይስ ትኽክል ከም ዘይኮነ ገይሮም ማኒፑሌት ገይሮም ንዓኻ የውፅኻ እሞ ድሕሪኡ ንሳቶም ናብቲ ማርኬት ክኸዶ ዘለዎ እቲ ማርኬት ናበይ ከም ዝኸይድ ስለ ዝፈልጥዎ ንዓኻ ማኒፑሌት ገይሮም ካብ ማርኬት የውፅኡኻ፣ ንሳቶም ተጠቀምቲ ይገብሩኻ ማለት እዩ። ናትካ ስቶፕ ሎስ ናቶም ፕሮፊት ይኸውን ማለት እዩ። They drive the market to where retail traders stop orders are found። ሕጂ ዌል ሕጂ እንታይ እዩ ንምፃእ ኣብዚኣ ነጥቢ እዚኣ ክትሕዝዋ ኣለኩም። ሊኩዊዲቲ ከም ሓደስቲ እንድሕር ዳ ትኾንኩም፣ ከም ሓደስቲ ትኾንኩም ቀልጢፉ ተዘይተረዳእና ክትብሉ የብልኩም። ዋይ? ምክንያቱ ቻርት ብዙሕ ግዜ እንድሕር ዳ ኣብቲ ቻርት ትሕልፍ ተኾንኩም፣ ባክቴስት ትገብሩ ተኾንኩም፣ ትርእይዎ ተኾንኩም ምስ ግዜ ኢኻ ትመሃሮ እምበር ብሓደ ግዜ ሊኩዊዲቲ ክንርድኦ ኢና ዝብል ከቢድ እዩ። እንድሕር ዳ ተረዲእኩም ከዓ ፅቡቕ እዩ ማለት እዩ። ኦፍኮርስ ክርዳእኩም ኢለ ኣነ ዝምህር ዘለኹ ክርዳእኩም እዩ ከዓ ትኽክል እዩ ማለት እዩ። ተዘይተረዲእና ግን ወይ እቲ ቪድዮ ምድጋሚ ማለት እዩ ወይ ከዓ ኣብ ቻርት ወይ ኣብ ላይፍ ኣቲኹም ንዓይ ክትሓትኑ ትኽእሉ ኢኹም። ኩሉ ግዜ ኣብ ጎንኹም ኣለኹ ማለት እዩ። So they drive the market to where retail traders stop orders are found። ሕጂ ኣብዚኣ ንምሳሌ ኣብዚኣ ማርኬት ንታሕቲ እንታይ ገይሩ ነይሩ? ወሪዱ። ድሕሪኡ እንታይ ገይሩ? ንላዕሊ ወፂኡ። ኣብዚ ሴል ዝበሉ ሰባት ክህልዉ ይኽእሉ እዮም። ሴል ዝበሉ ሰባት ክህልዉ ይኽእሉ እዮም ኣብዚ። ድሕሪኡ ሴል ምስ ገበሩ ወሪዱሎም ንታሕቲ። ንሳቶም ሜቢ ክሳብ ኣብዚ ተፀቢዮም ነይሮም ክኾኑ ይኽእሉ እዮም። ኦኬ፣ ንላዕሊ ይምለስ ኣሎ። ማርኬት ኩሉ ግዜ ጠባይ ናቱ እናተመልሰ ታሕቲ እናወረደ እዩ ዝኸይድ። ስለዚ እንታይ ይገብሩ ማለት እዩ? ንሳቶም ይፅበይዎ። ስቶፕ ሎስ ናቶም ኣበይ ገይሮም ኣለዉ? ኣብዚ ከባቢ እዚ ስቶፕ ሎስ ናቶም ገይሮም ኣለዉ። ድሕሪኡ ስቶፕ ሎስ ናቶም ኣብኡ ምስ ገበርዎ እንታይ ይገብር? ማርኬት ከም ትሪእዎ ዘለኹም ኢምፕለሲቭሊ ንላዕሊ ይወፅእ። ምስ ወፀ እንታይ ገይርዎ? ስቶፕ ሎስ ናይዚኣቶም ኣውፂእዎም። ኣብዚ ዝነበረ ኦርደር ንመን ኣረኪቦሞ ማለት እዩ? ነዚኣቶም ኣረኪቦም ኣለዉ። እቶም ማርኬት ሜከር ኣረኪቦም ኣለዉ። ወፂኦም ማለት እዩ። ካልእ ኸ they drive the market to where retail traders stop orders are found። ስቶፕ ኦርደርስ ናብ ዝርከበሉ እዮም ዝኸዱ ካብለና ኣሎ። ስቶፕ ኦርደርስ ከ እንታይ እዩ ኢልና ነርና ማለት እዩ። ስቶፕ ኦርደርስ ማለት ከዓ ማርኬት እንድሕር ደኣ ነዚኣ ተሰቢርዎን፣ እዚ ከም ትሪእዎ ዘለኹም ሕጂ ሪእዎ እሞ እዚ ዳብል ኢሉ ሬዚስታንስ እዩ። ዳብል ሬዚስታንስ እዩ። ሕጂ እንታይ እዩ? ዳብል ቶፕ ተኾይኑ ንዳብል ቶፕ ክሰብር ዝኽእል ሓይሊ ናይ ማርኬት ተተረኺቡ ማርኬት ንላዕሊ ክወፅእ እዩ። ህቦብላ ንፋስ እዩ ማለት እዩ። ንላዕሊ ክወፅእ ኢሎም እዮም ዝሓስቡ። ሕጂ ኤግዛግሬት ኣይኮንኩን ዝገብሮ ዘለኹ፣ ነገራት ንኽርዳእኩም ሎጂካሊ፣ ሎጂክ ኢኹም ትሓስቡ ዘለኹም። ICT ደስ ዝብለካ ነገር እንታይ እዩ? ሎጂክ ኢኻ ትርድኦ ማለት ነቲ ማርኬት። ከምዚ ተፈጢሩ ከምዚ ይኮነን። ሎጂክ እንታይ ይገብሩ ኣለዉ? ማርኬት ሜከር እንታይ ይገብሩ ኣለዉ? ንምንታይ ይገብሩ ኣለዉ? ምፍላጥ ማለት እዩ። ንላዕሊ ተወፂኡ ነዚኣ ተሰቢርዎ፣ ነዚ ዳብል ቶፕ ኣብዚ ዘሎ ተሰቢርዎ፣ ማርኬት እንታይ ክገብር እዩ? ክቕፅል እዩ ንላዕሊ ክወፅእ ኢሎም መዓንቲ ወይ ከዓ ሰማይ ክስቀል እዩ፣ ፍላይ ክኸውን እዩ፣ ፍላይ ፍላይ እዮም ዝብሉ ማለት እዩ። ፍላይ ክኸውን እዩ ኢሎም ስለ ዝሓስቡ እንታይ ይገብሩ? እዚ ባይ ይገብሩ፣ ባይ ይገብሩ። ኣብዚ ከባቢ እዚ ኣብዚ ነዚ ልክዕ ምስ ሰበሮ ባይ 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 ይገብሩ ማለት እዩ። ሽዑ ኸ ባይ ባይ ምስ ገበሩ ስቶፕ ሎስ ናትካ እንታይ ኢለኩም ኣለኹ? ኣንጻር እዩ። ስቶፕ ሎስ ናትካ ኣንጻር እዩ ኩሉ ግዜ ማለት ኣንጻር ተኣትዎ ዘለኻ። ባይ ባይ ምስ ገበሩ ማርኬት እንታይ ይገብር? ይምለስ። ስቶፕ ሎስ ናቶም ኣበይ ገይሮም ኣለዉ? ኣብዚ ከባቢ እዚ ይምለስ እሞ ስቶፕ ሎስ ናትካ ሴል እዩ። ነዚኣቶም ነዞም ማርኬት ሜከር ሴል ይገብሩሎም። ማርኬት ሜከር ተቐቢሎም ከዓ እንታይ ይገብርዎ? ማርኬት ታሕቲ ይወርድ ማለት እዩ። ማርኬት ሜከር ተቐቢሎም እንታይ ገብርዎ? ንታሕቲ ይወርድ። መን ኣትሪፉ? ማርኬት ሜከር። ንሕና ኸ ማርኬት ሜከር ተኸቲልና ኢና ትሬድ ንገብር። ሊኩዊዲቲ ክሳብ ዝወሰድ ንፅበ ኢና ንሕና። ከምቶም ሪቴል ትሬደርስ ስፐኩላቲቭ ኣንኢንፎርምድ ማኒ ዝወነኑ ሰባት ኣይኮናን። ኣብዚ ይኮናን ሴል ንገብር ወይ ዳብል ቶፕ ስለ ዝረኣና ኣይኮናን ሴል ንገብር። ሊኩዊዲቲ ክሳብ ዝወስድ ንፅበ እሞ ድሕሪኡ ኦኬ ነዚኣቶም ኣጥቂዕዎም ኣሎ፣ ስለዚ እንታይ ክንገብር ኢና? ንፀቢና ንኣቱ እዚ ከባቢ እዚ ማለት እዩ። ኣብ ሎወር ታይም ፍሬም ተኣቲኹም ዝኾነ ኦርደር ብሎክ ትረኽቡ ትኽእሉ ኢኹም ማለት እዩ። ሪቴል ትሬደርስ ብለና ኣሎ እዚ ነጥቢ ንምፃእ። Retail traders stop orders, stop order is found above and below this swing point ብለና ኣሎ። እዚኣ ቅድም ኣቢላ ከም ዘረኣኹም እዩ ማለት እዩ። ኣብዚ ክረዳእኩም ከም ዝፀናሕኩ እዩ። ሕጂ ንኣብነት ኣብዚ ንምፃእ። ስቶፕ ኦርደርስ ኣበይ እዩ ዝርከብ? ስቶፕ ኦርደርስ ሓደ ኣብ ኦልድ ሃይ ክርከብ ይኽእል እዩ። ኣብ ኦልድ ሃይ ክርከብ ይኽእል እዩ። ነት ናብኡ ክወስደኩም እዩ። ኣብ ኦልድ ሃይ ክርከብ ይኽእል እዩ። ሕጂ ርእይዎ ኣብዚ ሊኩዊዲቲ እዮም እዚኣቶም ሊኩዊዲቲ ይኾኑ ኣለዉ ማለት እዩ። ሊኩዊዲቲ እንታይ ማለት ሓሳብ? ነቶም ሴል ዝገበሩ ወይ ባይ ዝገበሩ ሰባት ኣሽኪዕኻ ናቶም ኦርደር ምቕባል እዩ ማለት እዩ። ማኒፑሌት ምግባር እዩ ማለት እዩ። ኦኬ፣ ኣይ ቲንክ ዝሓለፈ ማኒፑሌት ትኽክለኛ ዝኾነ ናይ ትግርኛ ቃል ሂበላ ነይረ ግን ረሲዐ ኣለኹ። ኦኬ፣ ምትላል እዚ ዓይነት እዩ። ምጭብርባር ወይ ንሓደ ነገር ንስኻ ናብ ትደልዮ ምዝዋር፣ ምጥምዛዝ እዚ ዓይነት እዩ ማለት። ሕጂ ኣብዚ ንምፃእ። ሪቴል ትሬደር ስቶፕ ኦርደር ናቶም፣ ስቶፕ ኦርደር ማለት እንታይ ማለት እዩ? ነዚ ተሰቢርለይ፣ ነዚኣ ተሰቢርዋ ባይ ባይ ግበረለይ፣ ባይ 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 ግበረለይ፣ ነዚ ታሕቲ ዘሎ ሰቢርዎ ሴል ሴል ግበረለይ ኢሎም ትሬድ ዝገብሩ ብዙሓት ብሬክ ኣውት ትሬደርስ ኣለዉ። ብሬክ ኣውት እንታይ ማለት? ብሬክ ተገይርዎ ተሰቢርዎ እተወለይ ማለት እዩ። ሴል ግበረለይ ወይ ባይ ግበረለይ ትብል። ሕጂ ኣብ ኦልድ ሃይ ክንብል ኮልና ርእይዎ እዚ ሕጂ ኦልድ ሃይ ኣሎ እዚ ማርኬት ኣሎ እዚ ካብዚ ንታሕቲ ወሪዱ ማርኬት ሪኡ ምስ ወረደ ተመሊሱ ከዓ ማርኬት ከም ትሪእዎ ዘለኹም ተንቀሳቒሱ ንላዕሊ ወፂኡ። ሕጂ ርእይዎ ነዚኣ ምስ ሰበራ ብሬክ ምስ ገበረ እንታይ ዝገብሩ ሰባት ኣለዉ? ባይ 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 ዝገብሩ ሰባት ኣለዉ። ባይ ዝገብሩ ሰባት ኣለዉ። ኣጥቂዕዎም ዶ ባይ ይእትይዎም ባይ ባይ ገይሮም ኣለዉ። እንታይ ሓሳብ ናቶም ሕጂ? ማርኬት ፍላይ ክገብር እዩ ንላዕሊ። ባይ ባይ ምስ ገበሩ ትእዛዝ ናቶም ግን እንታይ ይገብርዎ ኣለዉ? ስቶፕ ሎስ ስለ ዝሃርመሎም ብሓይሊ እንታይ ክገብሩ ኣለዎም? ሴል ክገብርዎ እዮም። ሴል ምስ ገበርዎ መን ክቕበሎም እዩ? ኦኬ፣ ማርኬት ሜከር እቲ ትእዛዝ ናቶም ተቐቢሎም ትእዛዝ ናቶም ኣብኡ ኣቐምጡ እሞ ካብዚኣቶም ይወስዱ ንሳቶም። እዚኣቶም ሴል ይገብርሎም፣ እዚኣቶም ባይ ገይሮም ኦርደር ናቶም ከሲሮም ወፁ ማለት እዩ። ከሲሮም ምስ ወፁ ከም ትሪእዎ ዘለኹም ማርኬት ንታሕቲ ወሪዱ። ኦርደር ብሎክ ንኣብነት ኣብዚ ኣለና። እዚ ኦርደር ብሎክ ምስ ተንከፈልና ከዓ ንሕና እንታይ ክንገብር ንኽእል ኢና ማለት እዩ? ንዓቶም ተኸቲልና ንሕና ሊኩዲቲ ትውስድ ምስ ኣበለ ኣይኮና ኣብ ሴል ንገብር፣ ክቐፅል ይኽእል እዩ ኣይኮናን። ወይ ኦርደር ብሎክ ወይ ማርኬት ስትራክቸር ሽፍት ምስ ገበረ ዝኾነ ነገር ርኢና ኢና ንኣቱ ማለት እዩ። ድሕር ግዜ እውን ክንርኢ ማለት እዩ። ብሬክ ኢቭን፣ ፌለር ስዊንግ፣ ሚቲጌሽን ብሎክ፣ ሪጀክሽን ብሎክ፣ ብዙሕ ዓይነት PD ኣረይ ስለ ንርኢ ሕጂ ተማሂርና ካብ ዘለና ግን ኦርደር ብሎክ ንኣብነት ምስ ፈጠረ ኣብዚ ንሕና እንታይ ንገብር ማለት እዩ? ሴል ንገብር። ስቶፕ ሎስ ናትና ከመይ ንገብሮ? ስቶፕ ሎስ ናትና ኣብዚና ንገብሮ ኣለና። ስለዚ በዚ መልክዕ እንታይ ክገብር ይኽእል እዩ? ሊኩዲቲ ክረክብ ይኽእል እዩ ማለት እዩ። ማርኬት ሜከር ሴል ክገብሩ ከለዉ ባይ ዝገብረሎም ሰባት ትደልዩ ማለት እዩ። ምክንያቱ ባይ ክገብር ዝኽእል ሰብ ናቶም ብዓብዪ ስለ ዝኣትዉ ክቕበሎም ዝኽእል ነቲ ናቶም ትእዛዝ ይደልዩ እዮም ማለት እዩ። ኦኬ፣ ካልእ እንታይ ይብለና? ኣብ ኦልድ ሎውስ እውን ይርከብ እዩ። Sell stops or sell side open floats። ሕጂ ኣብዚ ንምፃ፣ ኦልድ ሎውስ ክንብል ከለና ከመይ እዩ? ኦልድ ሎው፣ ኦልድ ሎው። ኦኬ፣ ሕጂ ከም ትሪእዎ ዘለኹም ማርኬት ካብ ላዕሊ ይመፅእ ነይሩ፣ ካብ ላዕሊ ይመፅእ ነይሩ። ኦልድ ሎውስ ነይሩ ኣብዚ። ሕጂ ኦልድ ሎውስ እንታይ ማለት እዩ? ሊኩዲቲ እዩ ኩሉ እዚ። እዚ ንበዓል ሊኩዲቲ እዩ። ሰባት ባይ ወይ ከዓ ሴል ክገብርሉ ኣብ ዝኽእሉ ሊኩዲቲ እዩ ኩሉ። እዚ ንበዓሉ ሊኩዲቲ እዩ፣ ሊኩዲቲ እዩ። ነፍሲ ወከፍ ሃይ፣ ነፍሲ ወከፍ ሎው እንታይ እዩ? ሊኩዲቲ ማለት እዩ። እንድሕር ዳ ተዘይተወሲዱ ማለት እዩ። ንኣብነት እዚኣ ሕጂ ሊኩዲቲ ንብላ ኣለና። ንምንታይ? ኦልሬዲ ሊኩዲቲ ተወሲዱ እዩ፣ ማኒፑሌት ተገይሮም እዩ። እዚኣ ኸ ኣይተወሰደትን፣ ሊኩዲቲ እያ እዚኣ። ከምዚ ተዝብል ነይሩ፣ ከምዚ ኢሉ ተዝወፅእ ግን ተወሲዱ ማለት እዩ። ኦኬ፣ ሕጂ ኣብ ኦልድ ሎውስ ሊኩዲቲ ርከብ እዩ ወይ ከዓ ሴል ስቶፕ ርከብ እዩ ይብለና ኣሎ። ማርኬት ካብ ላዕሊ ንታሕቲ ወርድ ነይሩ። ሕጂ እዚ እንድሕር ዳ ሳፖርት ኮይኑ ማርኬት ካብ ላዕሊ እንድሕር ዳ መፂኡ ብሬክ ተገይርዋ ነዚኣ እንታይ ዝገብሩ ሰባት ኣለዉ? ማርኬት ሜከር እንታይ እዮም ገይሮም ዘለዉ? ማርኬት ሜከር ንላዕሊ ከም ዝወፅእ ስለ ዝፈልጡ፣ ኣብዚኣ ሕጂ ሰብዑ፣ ማርኬት ሜከር ንላዕሊ ከም ዝወፅእ ስለ ዝፈልጡ እንታይ እዮም ዝገብሩ? ባይ ኦርደር ኣብዚ እንታይ እዮም ዘቕምጡ? ባይ ሊሚት እዮም ዘቕምጡ፣ ባይ ይገብሩ። ሽዑ ንታሕቲ ክወርድ እንተኾይኑ መን ሴል ካብዚኣቶም መን ክገዝእ ኣለዎም? እዚኣቶም እንታይ ክገብሩ እዮም? ሴል ክገብሩ እዮም፣ ኖ? ሴል ክገብሩ እዮም። ካብዚ ናይ እዚኣቶም ወስዱ ኣለዉ። እዚኣቶም ከ እንታይ ይገብርዎም ኣለዉ? ነዚኣቶም ትእዛዝ ንክኸፍቱ ሕግዝዎም ኣለዉ። ኦርደር ናቶም ህብዎም ኣለዉ ማለት እዩ። ድሕሪኡ ነዚኦም ትሪክ ብምግባር ማርኬት ግን እንታይ ይገብር? ያ፣ ንሳቶም ባይ ኢሎም፣ ማርኬት ሜከር ባይ ኢሎም ኣትዉ እሞ ማርኬት ንላዕሊ ወፅእ ከም ትሪእዎ ዘለኹም። ማርኬት ናበይ ከም ዝኸይድ ይፈልጡ እዮም። ንሕና እቶም ትሬደርስ፣ ICT ትሬደራት እውን ሪቴል ትሬደር ኮይና እንታይ ዝፈልየና? ሪቴል ትሬደር ምዃንና እንታይ ማርኬት ናበይ ገፁ ከም ዝኸይድ ኣይንፈልጥና። ንሕና እውን ግን ኣሰር ናይቶም ማርኬት ሜከር ተኸቲልና ንሳቶም ብዝገደፉልና ዓሸራ ወይ ከዓ ምልክት ብኸመይ ትሬድ ክንገብር ንኽእል ኢና ንመሃር ዘለና ማለት እዩ። ሕጂ ሊኩዲቲ ኣብ ኦልድ ሃይ ክርከብ ይኽእል እዩ፣ ኣብ ኦልድ ሎውስ ክርከብ ይኽእል እዩ። ብኻልእ ኣዘራርባ ኣብዚ ሴል ስቶፕ ኣለና፣ ኣብ ኦልድ ሃይ ከዓ ባይ ስቶፕ ኣለና። ሴል ሳይድ ሊኩዲቲ ንብሎ እዚ፣ እዚ ከዓ ባይ ሳይድ ሊኩዲቲ ንብሎ ማለት እዩ። ካልእ ኢኳል ክሊን ሃይስ እውን ይርከብ ይብለና ኣሎ። ኣብ ኢኳል ክሊን ሃይስ ከዓ ከም ትሪእዎ ዘለኹም በዚ መልክዑ ይርከብ እዩ። ኢኳል ክሊን ሃይስ እዚአን ኣስተውዕለን እዮም ማለት እዩ። ኢኳል ሃይስ ኤንድ ኢኳል ሎውስ ማለት እዩ። ሃይ ብዙሕ ሊኩዲቲ እዩ ዝርከብ ማለት እዩ። ብዙሕ ሊኩዲቲ እዩ ዝርከብ። ንምንታይ? ብዙሓት ከም ትሪእዎ ዘለኹም እዚ ሳፖርት ኤንድ ሬዚስታንስ ኢሎም ስለ ዝሓስቡ ማለት እዩ። ከም ትሪእዎ ዘለኹም ኮንሶሊዴት ዝገብር ዘሎ፣ ኮንሶሊዴት ማርኬት ዝገብር ተልዩ ኩሉ ግዜ ማርኬት ብሓይሊ ናብ ሓደ ወገን ክንቀሳቐስ ደልዩ ኣሎ ማለት እዩ። ኣብነት ንርኢ ሕጂ ኣብዚ ብሬክ ተገይሩ ሴል ግበረለይ፣ ኣብዚ ብሬክ ተገይሩ ሴል ግበረለይ፣ ኣብዚ ብሬክ ተገይሩ ሴል ግበረለይ፣ ብሬክ ተገይሩ ሴል ግበረለይ፣ ብሬክ ተገይሩ እዚ ሴል ግበረለይ፣ ብሬክ ተገይሩ ሴል ግበረለይ። ክንደይ ዓይነት ኦርደርስ ኣሎ? ብዙሕ ኦርደር ኣሎ። እንታይ ዓይነት ኦርደር? ሴል ስቶፕ ኦርደር። ሴል ስቶፕ ኦርደር እንታይ ማለት እዩ? ነዚ እንድሕር ሓደ ግዜ ተሰቢርዎ ንብላ ኣለና። ነዚ ተሰቢርዎ ንታሕቲ ይውረደለ ይብሉ። ወይ ከዓ ካብዚ ከም ትሪእዎ ዘለኹም ተመሳሳሊ ኣሎ። ኣብዚ ባይ ስቶፕ ኦርደርስ ኣሎ፣ ብዙሕ ባይ ስቶፕ ኦርደርስ ኣሎ ኢና ንብል ዘለና ማለት እዩ። ባይ ስቶፕ ኦርደርስ ኣሎ ብዙሕ። ነዚ ብሬክ ተገይርዎ ሓደ ግዜ ባይ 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 ግበረልና ኢሎም ኦርደር ናቶም ኣብዚ ከባቢ እዚ ብምሉእ ዘቐምጡ ኣለዉ ማለት እዩ። ማርኬት እንታይ ይገብር? ማርኬት ሜከር እንታይ እዮም ዝገብሩ? መጀመርያ ማኒፑሌት ይገብርዎ። ከም ትሪእዎም ዘለዎም እንታይ ገይሮሞ? ብዙሕ እዮም ዘለዉ ኢለኩም። ኣብዚ ባይ ባይ ዝገብሩ ብዙሕ እዮም ዘለዉ፣ እዚ ከባቢ እዚ እዮም ዝገብሩ ማለት እዩ። ድሕሪኡ ማርኬት ሜከር ከ እንታይ ይገብሩ? ነዚኣቶም ከውፅእዎም ኣለዎ መጀመርያ ንሳቶም ሴል ክገብሩ ተኾይኖም። ሕጂ እዚኦም ባይ እዮም ዝገብሩ ዘለዉ። ባይ ክትገብር ከለኻ ከዓ ስቶፕሎስ ናትካ እንታይ እዩ ዝኸውን? ሴል እዩ ዝኸውን ስቶፕሎስ ናትካ ኢለኩም ኣለኹ። ስቶፕሎስ ናትካ ሴል እዩ ዝኸውን። ድሕሪኡ ባይ ባይ ይገብሩ እሞ ምስ ኣተዉ ከም ትሪኦም ዘለኹም እቲ ባይ ስቶፕ ናቶም ምስ ኣተወ ከም ትሪኦ ዘለኹም እዚ እንታይ ገይሩ? ማርኬት ንታሕቲ ወሪዱ። እቲ ካበይ ረኺቦሞ? እዞም ቢግ ኢንስቲቱሽንስ ብዓብዪ እዮም ዝኣትዉ ናብ ማርኬት ኢና ንብል ዘለና። ብዓብዪ እዮም ዝኣትዉ። ካብ መን ረኺቦሞ? ካብዞም ኣብዚ ባይ ባይ ዝገበሩ ተቐቢሎም ማርኬት ከም ትሪኦ ዘለዎም ብሓደ ግዜ ውው ኢሉ ወሪዱ ማለት እዩ። ትግርኛ መግለፂ ተሲእናሉ ማለት እዩ። ሕጂ ብሓደ ግዜ ከምዛ ውሕጅ ጋሻ ንታሕቲ ወሪዱ። ንምንታይ? ኣብዚ ብዙሕ ኦርደር እዩ ረኺቡ፣ ኣብዚ ብዙሕ ዝኾነ ትእዛዝ ረኺቡ ማለት እዩ። ሴል ክገብረሎም ዝኽእል ረኺቦም ማለት እዩ። ስለዚ ኢኳልስ፣ ስፔሻል ኢኳልስ እንድሕር ዳ ከምዚ ዓይነት ተልዮም፣ ከምዚ ዓይነት ሊኩዊዲቲ እንድሕር ሃልዩ ሓደ ግዜ ምስ ሰበሮ ማርኬት ንታሕቲ ናይ ምውራድ ትኽእሉ ልዑል እዩ። ኢኳልስ ወይ ከዓ ነዚ እንድሕር ሓደ ግዜ ሰቢርዎ ከዓ ንላዕሊ ናይ ምውፃእ ትኽእሉ ከዓ ልዑል እዩ ማለት እዩ። ኦኬ፣ ስለዚ ካብዚ ቆፂልና ኢኳል ክሊን ሎውስ ከመይ ይመስል ከዓ ክንርኢ ኢና። ብሓፈሻ ኢኳልስ ተመሳሰልቲ እዮም። ካልእ ኣብዚ ማርኬት ዊዝ ሃይ ሬዚስታንስ ዝብለና ኣሎ። ንስኻትኩም እዚ ትርድእዎ ነገር እዩ። ሎጂካሊ፣ ሎጂክ ንሕሰብ። ሕጂ ንኣብነት ማርኬት ኣብዚ እንታይ ዝገበሩ ሰባት ኣለዉ? ሴል ዝገበሩ ሰባት ኣለዉ ንብል ኣለና። ኣብዚ ኸ ሴል ዝገበሩ ሰባት ኣለዉ። ኣብዚ ኣለዉ ሴል ዝገበሩ፣ ኣብዚ ሴል ዝገበሩ ሰባት ኣለዉ። ኣብዚ ከዓ ሴል ዝገበሩ ሰባት ኣለዉ። እንታይ ማለት እዩ? ኣብዚ ሊኩዊዲቲ ኣለና ማለት እዩ። ኣብዚ ከዓ ሊኩዊዲቲ ኣለና፣ ባይ ሳይድ ሊኩዊዲቲ ኣለና። ኣብዚ እውን ሊኩዊዲቲ ኣለና። ኣብዚ ኸ ሊኩዊዲቲ ኣለና። ሴል ኦርደር ወይ ከዓ ባይ ኦርደር እዩ ሊኩዊዲቲ። ንዓቶም ማኒፑሌት ጌርካ ሊኩዊዲቲ ምርካብ እዩ ማለት እዩ። ሕጂ ርእዩ፣ ማርኬት ንላዕሊ ክወፅእ ከሎ፣ ንላዕሊ ንኣብነት ከምዚ ኢሉ ክወፅእ ከሎ ንላዕሊ ወፂኡ ነዚኣቶም ምስ ኣውፅኦም፣ ኣብዚ እንድሕር ደኣ እኹል ሊኩዊዲቲ ተረኺቡ፣ እኹል ሊኩዊዲቲ ተረኺቡ እንታይ ክገብር ይኽእል እዩ ማለት እዩ? ንታሕቲ ክምለስ ይኽእል እዩ። ድሕሪኡ ኸ? ድሕሪኡ ኸ ይወፅእ፣ ሓይሊ ኣኪቡ ኸ ንላዕሊ ይወፅእ። ድሕሪኡ ኸ ኣብዚ ምስ ወፀ ኸ ሊኩዊዲቲ ስለ ዝረክብ እንታይ ክገብር ይኽእል እዩ? እኹል ሊኩዊዲቲ ተረኺቦም ማርኬት ሜከር ናበይ ከም ዝኸይድ ኣይግድሶም፣ ማርኬት ታሕቲ ክወርድ ይኽእል እዩ። ኣብዚ ሊኩዊዲቲ ረኺቦም ከዓ እንደገና ሓይሊ ኣኪቦም እንታይ ክገብሩ ይኽእሉ? ንላዕሊ ይወፁ። ኣብዚ ሊኩዊዲቲ ስለ ዝረኽቡ እንታይ ይኸውን? ሕጂ እንታይ ማለት እዩ? ማርኬት ዊዝ ሃይ ሬዚስታንስ እንታይ ማለት እዩ? ንላዕሊ ናይ ምውፃእ ተኽእሉ ትሑት እዩ። ከም ትሪእዎ ዘለኹም ብሓደ ግዜ ንላዕሊ ናይ ምውፃእ ተኽእሉ ትሑት እዩ። ክወፅእ ኣይክእልን እዩ ማርኬት። ንምንታይ? ሊኩዊዲቲ እንዳረኸበ እናተመልሰ፣ ሊኩዊዲቲ እንዳረኸበ እናተመልሰ፣ ሊኩዊዲቲ እንዳረኸበ እናተመልሰ ስለ ዝኸይድ ማለት እዩ። ከምዚ ተዝኸውን ነይሩ፣ ንኣብነት ኣብዚ ስእሊ ከም ትሪእዎ ዘለኹም ማርኬት ከምዚ ኢሉ ወሪዱ ከምዚ ዝበለ ተዝኸውን ከ ሊኩዊዲቲ ኣበይ እዩ ዘሎ ሕጂ? ሊኩዊዲቲ ኣብ ሃይ ወይ ሎው እዩ ዝርከብ፣ ወይ ኣብዚ ኣለና ሓደ ወይ ከዓ ኣብዚ ኣለና፣ ካልእ ኣሎ የለን። ስለዚ ሓደ ግዜ ከምዚ ኢሉ ወፂኡ ክወፅእ ይኽእል እዩ ማለት እዩ። እዚ ሕጂ ሎው ሬዚስታንስ እዩ ዝበሃል። ሎው ሬዚስታንስ ብሳፖርት ኤንድ ሬዚስታንስ ኣይኮነን ንዛረብ ዘለና። ሎው ሬዚስታንስ እንታይ ማለት እዩ? ማርኬት ቀልጢፉ ክምለሰሉ ዝኽእል ኣሎ እዩ፣ ማርኬት ቀልጢፉ ዘይምለሰሉ ከዓ ኣሎ እዩ ማለት እዩ። ከምዚ ዓይነት ቅርፂ እንድሕር ደኣ ሂብና ሕጂ ብዙሕ ሊኩዊዲቲ ስለ ዘሎ፣ ብዙሕ ኦርደር ስለ ዘሎ ኣብዚ ማለት እዩ፣ ከም ትሪእዎ ዘለኹም ነዚ ብሬክ ተገይርዎ ይእትወኒ፣ ነዚ ብሬክ ተገይርዎ ይእትወኒ። ብዙሕ ባይ ሳይድ ሊኩዊዲቲ ስለ ዘሎ ማርኬት ንላዕሊ ንክወፅእ እንታይ ይኸውን ማለት እዩ? ይሽገር። ስለዚ ወይ ኮንሶሊዴት እንዳገበረ ይወፅእ ቀስ ኢሉ፣ ወይ ከዓ ሓይሊ እንዳኣከበ፣ ሓይሊ እንዳኣከበ ክወፅእ ይኽእል እምበር ብሓደ ግዜ ከምዚ ኢሉ ክወፅእ ኣይክእልን። ብሓደ ግዜ ትኽ ኢሉ ክወፅእ ኣይክእልን። እዞ ትፈልጥዎ ኣለኩም። ከምዚ ዓይነት ስትራክቸር ወይ ከምዚ ዓይነት ቅርፂ ዘለዎ፣ ከምዚ ዓይነት ወሓይዚ ናይ ማርኬት ተልዩ ብሓደ ግዜ ከም ዘይወፅእ ክትፈልጡ ኣለኩም። ከመይ ኢሉ እዩ ዝወፅእ ማለት እዩ? ይመፅእ፣ መጀመርያ ኣብዚ ይመፅእ፣ ዝኾነ ኦርደር ብሎክ ምስ ረኸበ ኦርደር ብሎክ ምስ ረኸበ ይምለስ፣ ድሕሪኡ ከዓ ይወፅእ ይሰብሮ ማለት እዩ። ዝኾነ ኦርደር ብሎክ ድዩ ዝኾነ ፌር ቫልዩ ጋፕ ወይ እኹል ሊኩዲቲ ምስ ረኸበ ይምለስ። ከምኡ እንዳበለ ክወፅእ እዩ ዝኽእል እምበር ብሓደ ግዜ ኣይምለስን እዩ። ብሓፈሻ ክትርድእዎ ኣለኩም፣ ትሬድ ክትገብርሉ ከዓ ትኽእሉ ኢኹም ማለት እዩ። ኦኬ፣ ካብዚ ቀፂልና ኣብ ትሬዲንግ ቪው ኣቲና እቲ ግዜ ከይነውሓና ማለት እዩ ብቕልል ዝበለ መልክዕ ክንርኢ ክንፍትን ኢና ማለት እዩ። ኦኬ፣ ሶ ካብዚ ቀፂልና ንኣብነት ኣብዚ ከም ትሪእዎ ዘለኹም፣ ኦኬ፣ ተስፋ ኣለኒ ክረኣየኩም። ጂ ባክ ቴስት ክንገብር ኢና። ኦኬ፣ ኣብዚ ከም ትሪእዎ ዘለኹም ማርኬት ክንቀሳቐስ እዩ። ሕጂ እዚኣ ርእዩ ማርኬት መጀመርያ ኣበይ ነርና? ኣብዚኣ ስቶፕ፣ ኣብዚ ሊኩዲቲ ኣለና ሓደ፣ እዚ ባይ ሳይድ ሊኩዲቲ ክንብሎ ንኽእል ኢና፣ BSL ክንብሎ ንኽእል ኢና። ካልእ ከበይ ነርና ሊኩዲቲ? ከም ትሪእዎ ዘለኹም ሊኩዲቲ በይ ኣበይ ነርና ማለት እዩ። ኣብዚ ሓደ ሊኩዲቲ ነርና፣ ካልእ ሊኩዲቲ በይ ነርና? ኣብዚ ከም ትሪእዎ ዘለኹም ኢኳል እዩ። እዚኣን እዚኣን ኢኳል እዩ ማለት እዩ። ተመራፂ እዚ ብዙሕ ሊኩዲቲ ክረክብ እዩ ማርኬት ንላዕሊ ናይ ምውፃእ ትኽእሉ ኣለዎ ማለት እዩ። ካልእ ሊኩዲቲ በይ ኣለና? ኣብዚ እውን ኣለና ሊኩዲቲ እንድሕር ተሪኽሞ። ስለዚ ብዙሕ ዝኾነ ሴል ስቶፕ ኦርደርስ ኣለና ኣብዚ። ማርኬት እንታይ ገይሩ ሽዑ? እንትሪእዎ ዘለኹም ሓደ ግዜ መፂኡ ሰቢርዎ። ነዚ ሴል ሴል ዝገበሩ ሰባት ኣለዉ። ነዚ ምስ ሰበሮ ሴል ሴል ዝገበሩ ሰባት ኣለዉ። ሴል ሴል ዝገበሩ ሰባት ኣለዉ። ኦኬ፣ ድሕሪኡ ማርኬት እንታይ ከም ዝገበረ ክንሪኦ ኢና። ከም ትሪእዎ ዘለኹም ማርኬት እንታይ ገይሩ ድሕሪኡ? ንላዕሊ ይወፅእ ኣሎ። ንሕና ኣበይ ክንኣቱ ንኽእል ኢና? ያ ማርኬት ስትራክቸር ሽፍት ምስ ሃበና ኣብዚ ከባቢ ክንኣቱ ንኽእል ኢና። ሽዑ ታርጌት ኣበይና ታርጌት ንገብር? ስቶፕ ሎስ ናትና ኣብዚ ከባቢ ንገብሮ እሞ ንሕና ታርጌት ቀዳመይቲ ታርጌት ናትና ቀዳመይቲ ሊኩዲቲ ክትኸውን ኣለዋ። ሊኩዲቲ ንላዕሊ ሕጂ ሊኩዲቲ ኣበይ ኣለና? ያ ሊኩዲቲ ኣብዚ ኣለና። ትሪእዎ ዘለኹም ኣብዚ እንድሕር ደኣ እኹል ሊኩዲቲ ተረኺቡ ክምለስ ይኽእል እዩ። ስለዚ እንታይ ንገብር? ኦርደር እታ ቀዳመይቲ ናትና ፕሮፊት ወይ ከዓ ቴክ ፕሮፊት ቀዳመይቲ ሊኩዲቲ ኣብ ዘለዋ። ካልኣይ ናትና ቴክ ፕሮፊት ኣበይ ክንገብሮ ንኽእል ኢና? ኣብዚ ክንገብሮ ንኽእል ኢና። ሕጂ ነፃውቶ ንረኣዮ ማለት እዩ፣ ከመይ ኢሉ ማርኬት ከም ዝንቀሳቐስ ማለት እዩ። ሕጂ ባይ ገርና ኣለና፣ ናትና ስቶፕ ሎስ ኣብዚ ገርና ኣለና፣ ቴክ ፕሮፊት ናትና ኣብ ላዕሊ ማለት እዩ። ትሪእዎ ዘለኹም ሕጂ እንታይ ገይሩ ማርኬት? ንላዕሊ ወፂኡ። ሪእዎ ኣብዚኣ ሊኩዲቲ ምስ ወሰደ ኣብዚኣ እኹል ሊኩዲቲ ስለ ዘይረኸበ እንታይ ገይሩ? ከምዚ ኮንሶሊዴት ዝዓይነት እዩ ገይሩ ማለት እዩ። ሕጂ ሪእዎ ሕሪ ነዚኣቶም ኣብዚኣ ዝነበሩ ሊኩዲቲ ውፅዎም ዝረኣየኩም እንተልዩ እዚኣ ዝነበሩ ሊኩዲቲ ኣውፅዎም ከም ትሪእዎ ዘለኹም ከዓ ማርኬት ንላዕሊ ወፂኡ ማለት እዩ። ስለዚ ከባቢ 500 ዝኸውን ኣትሪፍና ማለት እዩ። ስለዚ ከምዚ ዓይነት እዩ እቲ ኮንሰፕት ናይ ሊኩዲቲ። መጀመርያ ሊኩዲቲ ክሳብ ዝወስድ ንፅበ እሞ ድሕሪኡ ስቶፕ ሃንት ምስ ገበረ፣ ስቶፕ ሃንት ምስ ገበረ ብተወሳኺ ከዓ ስቶፕ ኦርደርስ ሃንት ምስ ገበረ ድሕሪኡ ንሕና ክንኣቱ ንኽእል ኢና ማለት እዩ። ወይ ኦርደር ብሎክ ርኢና ዲና ወይ ከዓ ማርኬት ስትራክቸር ሽፍት ርኢና ማለት እዩ። ኦኬ፣ ካልእ ብኮንሶሊዴሽን ኣብዚ ዘዳለኽዋ ባክ ቴስት እውን ኣላ ማለት እዩ። ከም ትሪእዎ ዘለኹም ሕጂ መጀመርያ ሊኩዲቲ ኣበይ ኣለና ኢና ንርኢ። Where is our liquidity? ሌተስት ዝኾነ ሊኩዲቲ፣ ሊኩዲቲ ናትና ሓደ ኣብዚ ኣለና። ካልእ ከበይ ኣለና? ኦልድ ኣለዉ ኣብዚ እውን ኣለና ሊኩዲቲ። ከም ትሪእዎ ዘለኹም ማርኬት ካብ ላዕሊ ይመፅእ ነይሩ፣ ማርኬት ስትራክቸር ሽፍት ኣብዚ ፈጢሩ ኣሎ። ስለዚ እንታይ ኢና ክንገብር? ማርኬት ንላዕሊ ክወፅእ ይኽእል እዩ ዝብል ሓሳብ እዩ ዘለና። ግን መጀመርያ ሊኩዲቲ ክወስድ ኣለዎ። ወይ ነዞም ኣብዚ ሕጂ እንታይ እዮም ዘለዉ? ኣብነት ኣብዚኣ ቀስ ገይረ ከረዳእኩም እየ። ቀስ ገይረ ሊኩዲቲ ብዙሓት ትሬደራት ሊኩዲቲ ስለ ዝኸብዶም እየ ሎማዓንቲ ግዜ ሂበ ነዛ ቪድዮ ኣንውሕ ቢለያ ዘለኹ ማለት እዩ። ሕጂ ማርኬት እንታይ ገይሩ? መጀመርያ ኮንሶሊዴት ገይሩ። ኮንሶሊዴት ማለት ምግባር ማለት እንታይ ማለት እዩ? ሊኩዲቲ እዩ ዝእክብ ዘሎ ማለት እዩ፣ የዋህልል እዩ ዘሎ ማለት እዩ ማርኬት። ኦኬ፣ ኦኬ፣ ሕጂ ኣብዚኣ፣ ኦኬ፣ ኣብዚኣ ልቢ ንግበር። ሕጂ ማርኬት መጀመርያ እንታይ ገይሩ? ኮንሶሊዴት ገይሩ። ሪኮንሶሊዴት ምስ ገበረ ክልተ ዓይነት ትሬደራት እዮም ዘለዉና። ሓደ ትሬደራት ኣብዚኣ፣ ኦኬ፣ እዚኣ ንቀይራ እያ፣ ስቶፕ ኦርደር ዘቐምጡ ሰባት ኣለዉ። ነዚ እንድሕር ደኣ፣ ነዚ ኣብዚ ዘለዉ፣ ነዚ እንድሕር ደኣ ተሰቢርዎ ማርኬት ንታሕቲ ክወርድ ስለ ዝኽእል ኣብዚኣ እንታይ ይገብሩ? ስቶፕ ሎስ ናቶም ኣብዚ ከባቢ ዝገብርዎ እሞ ማርኬት ንታሕቲ ክወርድ ኢሎም ኤክስፔክት ይገብሩ። ማርኬት ንታሕቲ ክወርድ ኢሎም ከምዚ ዓይነት ትእዛዝ የቐምጡ። እንታይ የቐምጡ ኣለዉ ማለት እዩ? ሴል ስቶፕ የቐምጡ ኣለዉ እዞም ሰባት እዚኣቶም። ካልኦት ከ? ካልኦት ከ ከም ትሪእዎ ዘለኹም ናይ ኤዥያን ሰሽን ትሬደራት ማለት እዩ። ማርኬት ኣብዚኣ መፅያ ንላዕሊ ወፂኣ እያ። ከም ትሪእዋ ዘለኹም ማርኬት ኣብዚኣ መፅያ ንላዕሊ ወፂኣ እያ። ስለዚ ሕጂ እውን ከምኣ ክትገብር ትኽእል እያ ኢሎም እንታይ ይገብሩ? ኣብዚኣ ከባቢ እዚኣ ማርኬት ምስ መፀት ባይ ገይሮም ስቶፕ ሎስ ናቶም ኣብዚ ከባቢ እዚ ገይሮም ታርጌቶም ከዓ ኣብዚ ይገብርዎ ማለት እዩ። ሕጂ ኣውፂዎም ዶ የውፅኦምን? ንክልቲኦም ኣውፂኦም ኣሎ። ሕጂ ርእይዎ። ንኣብነት እዚኣ ንምለሳ፣ ንኣብነት ኣብዚኣ ንግበራ እሞ ሕጂ ርእይዎ እንታይ ኢና ንብል ዘለና? ማርኬት እዚአን ኦርደራት እዚኣተን ኢና ኣዚዞም ዘለዉ። ማርኬት ቀዳመይቲ ነዚአን ብሬክ ተገይርወን ንታሕቲ ክወርድ ይኽእል እዩ ዝብል ትእዛዝ ኣለዎ። እንታይ ኣለዎ ማለት እዩ? እዚ ሴል ስቶፕ ኣለዎ። ሴል ስቶፕ። ሴል ስቶፕ ኣለዎ። ኣብዚ ኸዓ ባይ ዝገበሩ ሰባት ኣለዉ። እንታይ ኢሎም ባይ ገይሮም ዘለዉ? ባይ ሊሚት ዘቐመጡ ሰባት ኣለዉ። ማርኬት መፂኡ ዝተተንኪፉ ባይ ግበረልና ኢሎም ኣትዮም ኣለዉ። ካልእ ኸዓ ማርኬት እንድሕር ነዚ ተሰቢርዎ ኸዓ ሴል ግበረልና ኢሎም ኣለዉ። ክልተ ዓይነት ትሬደራት እዮም ዘለዉ፣ ሪቴል ትሬደራት ማለት እዩ። ስለዚ እንታይ ክገብር እዩ ማርኬት? እስኪ ነፃውቶ። ሕጂ መጀመርያ ወፂኡ ንላዕሊ ኣይመፅን ዘሎ፣ እዚኣቶም ኣይተዎም ዘሎ። መጀመርያ ክኣቱ ኣለዎ። ንታሕቲ ተወሪዱ ጥራይ እዮም ዝኣትዉ ንሳቶም። ሕጂ የእትይዎም ኣሎ። እዞም ትሪእዎም ዘለኹም ነዚኣቶም፣ ኦኬ፣ ሶሪ፣ ነዞም ኣብዚ ዘለዉ ትሬደራት፣ ነዚኦም ትሬደራት እዚኣቶም፣ ነዚኣቶም የእትይዎም ኣሎ። ሕጂ ባይ ሴል ገይሮም ኣለዉ ንሳቶም። ንታሕቲ ክወርድ ኢሎም ሴል ገይሮም ኣለዉ። ንታሕቲ ስለ ዝወረደሎም ሕጂ እንታይ ኢሎም ሓሲቦም ዘለዉ? ፅቡቕ ኢሎም እዮም ዘለዉ። ነዚኣቶም፣ ነዚኦም ኣቐዲሞም ባይ ሊሚት ዘቐመጡ ስቶፕ ሎስ ናቶም ኣውፂኦም ኣለዉ። ስቶፕ ሎስ ናቶም ስለ ዘውፅኦም ንሳቶም እንታይ ገይሮም ኣለዉ? ነዚኣቶም ኣረኪቦም ኣለዉ ትእዛዝ ማለት እዩ። ድሕሪ እንታይ ክገብር እዩ? ነዚኣቶም ከዓ ስቶፕ ሎስ ናቶም ከውፅኦም ኣለዎ። ሕጂ ትሪእዎ ዘለኹም ማርኬት እንታይ ገይሩ? ያ ተመሊሱ እንታይ ገይርዎ? ኣውፂዎም። እዚኣቶም ወፂኦም፣ እዚኣቶም እውን ወፂኦም ኣለዉ። ክልቲኦም ስቶፕ ሎስ ናቶም ተሃሪሙ። ትሪእዎ ዘለኹም እዚኣቶም የእትይዎም፣ ሴል ምስ ገበሩ፣ ብሬክ ምስ ገበረ እዮም ዝኣትዉ ኢለኩም ነይረ። ምስ ሰበራ፣ ነዚአን ምስ ሰበረን እዮም ዝኣትዉ ኢለኩም ነይረ። እዚአን ኢኳል ኣብዚኣ ዘለዋ። ድሕሪ ምስ ኣተዉ፣ ባይ ምስ ገበሩ ግን ስቶፕ ሎስ ናቶም ኣውፂዎም። ክልተ ዓይነት ትሬደራት ኣብዚኣ ዲስትሮይ ገይርዎም ኣሎ ማለት እዩ። ንሕና ኣበይና ክንኣቱ ማለት እዩ? ንሕና ወይ ኦርደር ብሎክ ወይ ፌር ቫልዩ ጋፕ ሪና ኢና ንኣቱ። ስለዚ ክንፅበ ኢና፣ ገና ኣይኣተናን ዘለና። ዋይ? ንሳቶም ዓሸራ ምስ ገደፉልና ኢና ንኣቱ ንሕና። ትሪእዎ ዘለኹም ማርኬት ብሓይሊ ይኸይድ ኣሎ። ኣብ ዲስካውንት ምስ ኣተወልና ኢና ክንኣቱ ማለት እዩ። ከምዚ ገርና ኣብ ዲስካውንት ምስ ኣተወ ኢና ክንኣቱ። ከም ትሪእዎ ዘለኹም ማርኬት ይምለስ ኣሎ፣ ግን ኣብ ዲስካውንት ኣይኣተወን። ስቲል ኣብ ዲስካውንት ኣይኣተወን ዘሎ። ሕጂ ኸ ኣብ ዲስካውንት ኣትዩልና ኣሎ። ስለዚ እንታይ ክንገብር ንኽእል ኢና? ክንኣቱ ንኽእል ኢና ማለት እዩ። ሕጂ ኣቲና ኣለና። ኣብዚ ባይ ገርና ኣለና። ስቶፕ ሎስ ናትና ኣብዚ ክንገብሮ ኢና፣ ኣብዚ ጫፍ ማለት እዩ። ናትና ቴክ ፕሮፊት ከዓ፣ ቀዳማይ ቴክ ፕሮፊት ናትና ኣብዚኣ እያ። ዋይ? ምክንያቱ ሌተስት ዝኾነ ሊኩዲቲ ኣብዚ እዩ ዘሎ። ካልኣይ ናትና ከዓ ኣበይ ክንገብሮ ንኽእል ኢና? ኣብዚ እውን ክንገብሮ ንኽእል ኢና ማለት እዩ። 1 to 2 ረኺብና ኣለና ሕጂ። ሳልሳይ ከበይ ክንገብሮ ንኽእል ኢና? ኣብ ላዕሊ ክንገብሮ ንኽእል ኢና። ሳልሳይ ከዓ ኣብዚ ላዕሊ ዘሎ ሊኩዲቲ ኣብዚ ክንገብሮ ንኽእል ኢና ማለት እዩ። ኣብኡ ከይበፅሕ ከይምለስ ምእታን ግን እንታይ ክንገብሮ ንኽእል ኢና? ጃስት ክሳብ ኣብዚ ተወሲድና እኹል እዩ ማለት እዩ። ወይ ክሳብ ኣብዚ ተወሲድና እኹል እዩ። 1 to 3 ተወሲድና ንኣብነት እኹል እዩ ማለት እዩ። እስኪ ፕለይ ንግበሮ ሕጂ ከመይ ይፃወተልና። ከም ትሪእዎ ዘለኹም ዲፕ ወሪዱ ግን ስቲል ኣየውፃና። ትሪእዎ ዘለኹም ንላዕሊ ይወፅእ ኣሎ ሕጂ። ያ ከም ትሪእዎ ዘለኹም ሕጂ ኣብዚኣ ሊኩዊዲቲ ምስ ወሰደ እንታይ ገይሩ? ኣልሞስት ተመሊሱ ማለት እዩ። ኦኬ፣ ተመሊሱ ዳርጋ ኣውፂና ነይሩ ማለት እዩ። ሪእዎ። ያ ድሓር ግን ኦኬ። ኦኬ፣ ኣይ ቲንክ ተመሊስና። ሶሪ። ያ ድሓር ግን ከም ትሪእዎ ዘለኹም ኣብዚ ኣቲና ተመሊሱ ግን ከም ትሪእዎ ዘለኹም ንዓና ኣውፂና ኢቭን ክሳብ ኣብዚ ታርጌት ክንገብር ንኽእል ኢና ማለት እዩ። ኣብ ክሳብ ኣበይ ኢለኩም ነይረ? ኦኬ። ኦኬ፣ ሶሪ፣ ኣብዚ እዩ። ኦኬ፣ ዘሎ ኣውፂና ፀኒሑ። ሶሪ። ያ ኣብዚኣ ኢና ኣቲና ነርና። ከም ትሪእዎ ዘለኹም ክሳብ ኣብዚ ኢና ታርጌት ክንገብር ንኽእል ኢለኩም ፀኒሐ ማለት እዩ። ኣበይ ኢና ኣቲና ነርና? ኣብዚኣ ኢና ኣቲና ነርና። ኣብዚኣ ኢና ባይ ገርና ኣቲና። እዚኣ መፂኣ ነታ ማርኬት፣ እዚኣ ስቶፕ ሎስ ናትና ጌርና፣ ቴክ ፕሮፊት ናትና ከዓ ክሳብ ኣብዚ ታርጌት ክንገብር ንኽእል ኢና ኢለኩም ነይረ ማለት እዩ። ከም ትሪእዎ ዘለኹም መፂኡ ከዓ ምስ እተወና ኦኬ፣ የቲና ከም ትሪእዎ ዘለኹም ንላዕሊ ወፂኡ ቀዳማይ ናትና ቴክ ፕሮፊት ኣብዚ ክንገብሮ ንኽእል ኢና፣ ድሕሪኡ ኣብዚ ክንገብሮ ንኽእል ኢና። ተዘይኮይኑ ከዓ ክሳብ ኣበይ ክንገብሮ ንኽእል ኢና? ክሳብ ኣብዚ ላዕሊ እውን ክንገብሮ ንኽእል ኢና። ግን ኣገዳሲ ኣይኮነን። 1 to 3 እንድሕር ተረኺብና እኹል እዩ። እስኪ 1 to 3 ፕሌይ ንግበሮ። ትሪእዎ ዘለኹም ያ ስቶፕ ሎስ፣ ቴክ ፕሮፊት ናትና ሃሪምልና ማለት እዩ። ሶ ሊኩዊዲቲ መልክዕ በዚ ኢኹም ትሬድ ክትገብሩ ትኽእሉ። መጀመርያ ሊኩዊዲቲ ክትወስድ ኢኹም ትፅበይዎ፣ ድሕሪኡ ክነብል ንኽእል ኢና። ሕጂ ኣብዚኣ ንምንታይ ነዚኣ ሊኩዊዲቲ እዚኣ ዘይወሰዳ ኢልኩም ተሓቲትኩምኒ፣ ፅቡቕ ተስተውዕሉ ኣለኹም ማለት እዩ። ንምንታይ ነዚኣ ዘይወሰዳ? ቀዳሚት ነዚኣ ኣይወሰዳን፣ ነዚኣ ኣይወሰዳን፣ ነዚኣ ኣይወሰዳን። ዋይ? ምኽንያቱ ኣብዚ ከም ትሪእዎ ዘለኹም ማርኬት እንታይ ገይሩ እዩ? ማርኬት ካብ ላዕሊ ይወርድ ነይሩ፣ ድሕሪኡ ግን እንታይ ገይሩ? ማርኬት ስትራክቸር ሽፍት ገይሩ እዩ፣ ማእዝኑ ቀይሩ እዩ። ሕጂ እንታይ እዩ ዝገብር? ንላዕሊ እናሰበረ እዩ ዝኸይድ ማለት እዩ። ንላዕሊ እናሰበረ ዝኸይድ እምበር ንታሕቲ ክሰብር ኣይክእልን ማለት ተስተውዒልኩምሉ ፅቡቕ። ተዘይኮይኑ ከዓ ቀስ ኢልና ክንመሃሮ ስለ ዝኾነ እቲ ሃየር ታይም ፍሬም ዘፀግም ኣይኮነን። ኣብዚኣ ናይ መወዳእታ ሓንቲ ነጥቢ ክበኩም እየ። ኦኬ፣ ኣብዚ ከም ትሪእዎ ዘለኹም፣ ኦኬ፣ DXY ክንኣቱ ኢና እስኪ። DXY። ኦኬ፣ ኣብ DXY ከም ትሪእዎ ዘለኹም ኣብዚ ርእይዎ ሕጂ ማርኬት ከመይ ገይሩ እዩ ወሪዱ? እታ ናይ ዓንተወይ ናይ መወዳእታ ዘረኣኹም ኣብታ ፓወርፖይንት ማለት እዩ። ማርኬት ከም ትሪእዎ ዘለኹም ከምዚ እናበለ እዩ ወሪዱ። ታሕቲ ሊኩዊዲቲ ንታሕቲ እናሰበረ፣ ንታሕቲ እናሰበረ እዩ ወሪዱ። ከም ትሪእዎ ዘለኹም ከምዚ እዩ ወሪዱ። ሕጂ ሊኩዊዲቲ ኣበይ ኣበይ ኣለና? ሊኩዊዲቲ ኣበይ ኣበይ ኣለና? ቀዳማይ ኣብዚ ኣለና እዩ፣ ኣብዚ እውን ኣለና። ካልእ ኣበይ ኣለና? ኣብዚ እውን ኣለና። ዘይተወሰደ ሊኩዊዲቲ ዘይተሸፈነ ክኸውን ኣለዎ። ንኣብነት ኣብዚ ኣለና፣ ርእይዋ ሕጂ ኣብዚኣ ኣላትና ሊኩዊዲቲ። መፂኡ እንድሕር ደኣ ማርኬት መፂኡ ተሰቢርዋ፣ እዚኣ ሊኩዊዲቲ ኣይኮነትን፣ ከም ሊኩዊዲቲ ትረአ እያ። ተወሲዳ እያ እዛ ሊኩዊዲቲ እዚኣ ማለት እዩ። ኣብዚኣ ዝኣተዉ ትሬደራት፣ ሪቴል ትሬደርስ ኣብዚ ዝኣተዉ ወፂኦም እዮም ማለት እዩ። ብኻልእ ኣዘራርባ ስቶፕ ሎስ ናቶም ተሃሪሙ እዩ። ወይ እውን ኣብዚ ባይ ስቶፕ ኣቐሚጦም ዝነበሩ ሪቴል ትሬደርስ ወፂኦም እዮም ኢና ንብል ዘለና ማለት እዩ ሓሳብ። ስለዚ ካልእ ኣበይ ኣለና ሊኩዊዲቲ? ንኣብነት ሕጂ እዚኣ ሪእዋ፣ ኣብዚኣ ሪእዋ፣ ኣብዚኣ ሊኩዊዲቲ ላትና ዶ የብልናን? ዋይ? ምክንያቱ ከም ትሪእዎ ዘለኹም መፅያ ተሰቢራ እያ ወፂኣ እያ ማለት እዩ። ስለዚ ሊኩዊዲቲ ቴከን ወይ ከዓ ሊኩዊዲቲ ከም ዝተወስደ ኢና እዚ ንሪኦ ማለት እዩ። ስለዚ ሊኩዊዲቲ ወሲድዎ ኣሎ። ድሕሪኡ እንታይ ኢና ክንገብር ማለት እዩ? ሊኩዊዲቲ ኮነት ኣየንቲ እያ ሊኩዊዲቲ ማለት እዩ? እዚኣ ግን ሊኩዊዲቲ እያ። ስለዚ እዚኣ ሊኩዊዲቲ ነይራ፣ ሕጂ ግን እዚኣ ሊኩዊዲቲ ድያ ኣይኮነትን። ንምንታይ? ኦልሬዲ መፂኡ እናሰበሮ ይኸይድ ኣሎ። ሕጂ ከምዛ ዓይነት እንድሕር ዳ ብዙሕ ሊኩዊዲቲ ተሊና፣ ኣብነት እዚ ከም ዘይተፈጥረ እሞ ንርኣዮ። ኦኬ፣ እዚ ከም ዘይተፈጥረ ንርኣዮ። ክንደይ ሊኩዊዲቲ ኣለና? ኣብዚ ሊኩዊዲቲ ኣለና፣ ኣብዚ ሊኩዊዲቲ ኣለና፣ ኣብዚ ሊኩዊዲቲ ኣለና። ማርኬት ሕጂ ብሓደ ግዜ መፂኡ ንላዕሊ ከይወፅእ ክትፈርሑ የብልኩም። ወይ ናትኩም ባያስ፣ ናትኩም ትሬድ ክትገብሩ ከለኹም ብሓደ ግዜ ንላዕሊ ክወፅእ ኣሎ ኢልኩም ትሬድ ክትገብሩ የብልኩም። እንታይ ኢኹም ትሬድ ክትገብሩ ዘለኩም? መጀመርያ እዚኣ ታርጌት ትገብርዋ። ንምንታይ? ኣብዚ እንድሕር ዳ ሊኩዊዲቲ ተረኺቦም ንብላ ኣለና። ብዙሕ ሊኩዊዲቲ ተረኺቦም ማርኬት ሜከር ይሕሰር ይወስኽ ኣይኮነን እቲ ሓሳብ ማለት እዩ። እንታይ እዩ? እኹል ሊኩዊዲቲ ተረኺቦም ማርኬት ንታሕቲ ከውርድዎ ይኽእሉ እዮም። ክትኾኑ ትኽእሉ ኢኹም፣ ንስኻትኩም ትኸስሩ ትኽእሉ ኢኹም። እንድሕር ዳ ሰብ ኣብዚ መፂኡ ናትኩም ቴክ ፕሮፊት ተዘይወሲድኩም፣ መክሰብ ተዘይወሲድኩም መፂኡ ከውፃኩም ይኽእል እዩ ማለት እዩ። ስለዚ እንታይ ክትገብሩ ዘለኩም? መጀመርያ ኣብዚ ትወስዱ ፕሮፊት ናትኩም፣ ድሕሪኡ ምስ ተመልሰ ከዓ ካልእ ትኣትዉ። ንምንታይ? ምክንያቱ እዚ ሃይ ሬዚስታንስ ዝኾነ ሊኩዊዲቲ እዩ። ሃይ ሬዚስታንስ እዚ ብሓደ ግዜ ዝስበር ኣይኮነን። ንምንታይ ብሓደ ግዜ ዘይስበር? እዚኣ ደጋግመልኩም ኣለኹ። ምክንያቱ ብዙሕ ሊኩዊዲቲ ስለ ዘለና። ብዙሕ ሊኩዊዲቲ ኣሎ ማለት ብዙሕ ግዜ ማርኬት ሜከር ይኣትዉ ይወፁ ማለት እዩ። ብዙሕ ኦርደር ስለ ዝረኽቡ ማለት እዩ። ያ ከም ትሪእዎ ዘለኹም ከዓ ንኣብነት ፕሌይ ንግበሮ ከምዚ ጌርና። ትሪእዎ ዘለኹም ብሓደ ግዜ ኣይወፀን። ዝሪኦ ብሓደ ግዜ ኣብዚ ከይወፅእ ኣይኮን ክትፈርሑ ዘለኩም። ሕጂ ኣብዚ መፂኡ ኣሎ ምሽ? ኣብዚ ሴል ክገብር ይኽእል እየ ማለት እዩ። ሲምፕሊ ሴል ክትገብር ትኽእል እያ። ኣይዎ ወሪዱ። ሕጂ ኣብዚ ምስ ወረዳ ከዓ ባይ ትገብሩ። ንምንታይ? ኦርደር ብሎክ ናትና ተንኪፍልና ኣሎ። ሕጂ መፂኡ ኣብዚ ሊኩዊዲቲ ስለ ዝረኸበ እዩ መፂኡ። ድሕሪኡ እንታይ ክገብር እዩ? ንላዕሊ ክወፅእ እዩ። ንምንታይ? ካልእ ሊኩዊዲቲ ከጥቅዕ ማለት ሓይሊ ኣኪቡ እዩ ንላዕሊ ዝወፅእ ዘሎ። ረይዎ ሕጂ እዩ ወፂኡ ከዓ ነታ ካልኣይቲ ረኺብዋ ማለት እዩ። ኣብዚ ቪድዮ ዘዳለኽዎ ትምህርቲ ነዚ ይመስል ነይሩ። ተስፋ ኣለኒ ከዓ ዝኾነ ትምህርቲ ርኢኹም ወይ እውን ተማሂርኩም ክትኮኑ ብዚ ቪድዮ። ኣብ ቀፃሊ ብኻልእ ቪድዮ ክሳብ ንራኸብ ሰሰናዩ።